ኦኬ ጆን፣ እታ ኦንላይን ዘለካያ ሕቶ ልዕላ። ኦረዲ ወሲድካያ፣ እታ ዘቕረብካያ ሸር ገይረያ ነይረ ኣብቲ ገዛ። ካልእ ግን ናይ ኣሰፋው ገብረኪዳን ኣላ ኣብቲ ተፃሒፋ ዘላ። እንታይ እያ ትብል? ብእንግሊዝኛ እንድያ ተፃሒፋ። ኣብ ዝኾነ ናይ ፖለቲካዊ ወይ ከዓ ሲቪክ በርጌሳዊ ውድብሲ ኣባልነት ኣለካ ዶ እያ ትብል። እሞ ካብኡ ዘለካ ተመክሮ ኸ ኣወንታውን ኣሉታውን ከመይ ይመስል እያ ትብል። Thank you. I don't know. ኣነ ምስዚ ሕጂ ኣቕሪብናዮ ዘለና ዝራኸብ ኣይኮነን። ምንም ርክብ የብሉ። ፐርሰናሊ ኣነ ናይ መን ውድብ ነይረ፣ ኣበይ ኦርጋናይዜሽን ነይረ፣ I don't know። ምናልባት ብኸምኣ ትርጉም ኣለዎ ዶ እዩ? ሕጂ ኣነ ፖለቲካ ነይረ፣ ገለ ነይረ፣ ከምዚ ነይረ ሲ፣ ምስዚ ሕጂ ኣቕሪበዮ ዘለኹስ እንታይ እዩ ዘተኣሳስሮ? ምናልባት ፎከስ እንተንኸውን ኣብቲ ኣሰፋው፣ ኣብቲ ኢሹ ፅቡቅ እዩ ነይሩ። ዝያዳ ነግፍሖ፣ ተቕሪበዮ ዘለኹ ሲ ብዝተፈላለዩ መልክዕ ክመፅን ክገፍሕን ፅቡቅ እዩ። ስለዚ ዝያዳ ነግፍሖ ክብል ደልየ። ኣነ ብዙሕ ኣይተረኣየንን ከም ነጥቢ። የቐንየለይ። እታ ሕቶ ፐርሰናል ሸነኻት ኣለዋ፣ ግን ምናልባት እታ ካልኣይቲ ፓርት ናታ ኣብ ዝገበርካያ ተሳትፎ ኣብ ናይ ኤርትራ ኩነታት ዘለካ ትዕዝብቲ ተልዮ ክትቅፅላ ትኽእል ኢኻ። Otherwise, if you want to stop it there, let it stop there. ኦኬ፣ ስዒቡ ክሓትት ዘለዎ ሰብ ያሲን ኦስማን። Thank you ዳዊት ገብረመስቀል፣ ከምኡ ድማ ንኩልኩም ሰላም፣ ብፍላይ ንዓንደ ብርሃን። ናይ ብሓቂ ሰፊሕ ትንተና ክለዓል ዘለዎ ብዙሕ ኣርእስታት እዩ። Hopefully ብቀፃልነት ኣብ ዲቴልስ ኣትዩ ሰብ ክካትዓሉ። እታ ሕቶ እኳ ዳርጋ ብከፊል ተሓቲታ እያ፣ ግን ማለትሲ ኦፊሻል ላንጉጅ ክህልወና ናይ ግድን እዩ። ስለዚ ኦፊሻል ላንጉጅ ናይ ኤርትራ እንታይ ተኾነ ሓይሽ ትብል? ካልኣይ ኣብ በዓል ስዊስ ድየን ገለ ሃገራት ኣለዋ ክልተ ቋንቋ ወይ ዝያዳ ዝጥቀማ ከም ኦፊሻል ላንጉጅ፣ እንታይ ፀገም ኣምፂለን? ሳልሳይ እቲ ቋንቋ ዓረብ ከም ወይ እቲ ትግርኛ ብሃይማኖት ወይ እቲ ዓረብ ብእስልምናን ክርስትናን ትገልፆ ዘለኻ፣ ንኣብነት ሲ ኣብ ሃገራት ኣዕራብ ልዕሊ 30፣ 40 ወይ 50 ሚልዮን ዝኾነ ኣመንቲ ክርስትናን ከምኡ እውን ኣስላም ፀገም ናይ ቋንቋ እዚ ናይ ዓረብ ከም ናይ እስልምና ገይሮም እዮም ዝወስድዎ። ቅድሚ 1400 ናይ ረሱል ናይ እስልምና ቁርኣን ምምፅኡ እቲ ቋንቋ ናይ ዓረብ ናይ ኣስላም ድዩ ነይሩ? Thank you። እዚአን ብዝያዳ ከተብርሃልና። Thank you። Thank you ያሲን። ከመይ ኣለኻ? ደሓን ዶ ኣለኻ? ተማም ተማም፣ ኣብሽር። እወል ፅቡቕቲ ኣገዳሲ ሕቶታት ኢኻ ሓቲትካ። ማለት እቲ ቀዳማይ እንታይ እዩ? ወግዓዊ ቋንቋ ሲ ናይ ግድን እዩ ኢልካ ኢኻ ጀሚርካ ነው። ኣነ ወግዓዊ ቋንቋ ናይ ግድን እዩ ኣይብልን፣ ከምኡ ኣይኣምንን እየ። ስለዚ ንዓና ዘድልየና ሊንጓ ፍራንካ ኢለ እየ ዝኣምን። ሊንጓ ፍራንካ in a sense ናይ ኮሚኒኬሽን እዩ። ከመይ ኮሚኒኬት ትገብር ንህዝቢ እምበር ሊንጓ ፍራንካ ናይ ሶርስ ኦፍ ኣይደንቲቲ ኣይኮነን። ላንጉጅ ኦፍ ዋይደር ኮሚኒኬሽን እዩ። ኣብ ሕብረተሰብ ዝያዳ ክትረዳድኣሉ ትኽእል። ኣብ ሲንጋፑር ሕጂ ሰለስተ ዓበይቲ ቋንቋታት ኣለዋ። ንሰን ኩለን ኣፊሻል ላንጉጅ እየን። ምክንያቱን ናተን ተዛረብቲ ኣለዉ። ማላይ ኣሎ፣ ቻይና ኣሎ፣ ህንዳውያን ኣለዉ። እዚኦም ዓብዩን ዋላ ኣብቲ ሕብረተሰብ ውሽጥን ከመዲኦም ጡብ ፀባ ዝጠብዮ ከምኡ ዓብዮም ዝሰርሕሉ ቋንቋታት ባህሎምን ተቐሪፆም እዮም ዝዓብዩ። ንዞም ሰለስተ ኣካላት ግን ንሶም ኣብኡ ስለ ዘለዉ ቋንቋኦም ስለ ዝኾነ ሊንጓ ፍራንካ እንግሊዝኛ ኮይኑ ከስሮም ግዛት ንቻይና ይኹን ንማለይ ይኹን ነቶም ህንዲ ግን ኣይደንቲቲ ኣይኮነን። ነቶም ናቶም ባህሎም ቋንቋን ወኪሉ ኣይኮነን ዝኸይድ። ስለዚ ኣብ ኤርትራ ኦፊሻል ላንጉጅ ግድን ኣይኮነን። ንዓይ ሊንጓ ፍራንካ እዩ ዘድልየ ዝብል። ኣብቲ ናይ መን ሽሙ ኣሎ እዚ ሃጋይ ኤርሊክ Islam and Christian in the Horn of Africa ዝብል መፅሓፍ ኣለዎ። ኢትዮጵያ፣ ሱዳን፣ ሶማልያ ዝብል እዩ። ሕጂ ናይቲ ዞባ፣ ናይቲ ኩነታት፣ ናይቲ ከባቢ እቲ ፈላጢ ስለ ዝኾነ የልዕል እዩ። African Islam and Arab Islam ኢሉ የልዕል እዩ። ሕጂ ኣብ ሱዳን፣ ወል፣ ዋላ እቲ ሱዳን ዝብል ቋንቋ እውን ሲ ንዓና ከም ሰብ ዘቆፅር ፀርፊ እዩ። ስለዚ ኣይንጥቀምዎን ኢና። ንሕና ብናይ ኣፍሪካ ቶለራንስ ባህልን እንታይ እዩ እቲ ስርዓተ ክብረትን ሓልዩ ሃይማኖትና ክንከይድ ንኽእል ኢና። ምስ ሃይማኖት ዝተኣታትዩ ዝመፀ ካልቸር ግን ኣይንቕበሉን ኢና ዝብሉ ኣብ ሱዳን ኣለዉ ይብል። ኣብ ኣልጄርያ እውን እንተኸድካ፣ ወይ ንሕና እስላም ምዃንና ንኾርዕ ኢና፣ ግን ናትና ቋንቋ ኣለና፣ ኣማዚኽ ዝበሃል። ሕጂ ኦፊሻል ላንጉጅ ገይሮም ኣለዉ። ኣብ ማእከላይ ምብራቕ፣ ኣብ ዕራቅ ይኹን ኣብ ካልኦት ሃገራት፣ ኣብ ሱርያ ከርድሽ ኣለዉ። ከርድሽ ናቶም ቋንቋና ኣለና እዮም ዝብሉ። Just because of they are Muslim፣ ዓረብ ኢና ግን ኣይብሉን እዮም። ናይ ዓረብ ቋንቋን ባህልን ኢና ግን ኣይብሉን እዮም። ስለዚ ኣብ ኤርትራ ቫይስ ቨርሳ እዩ። ስለዚ ቅድሚ ሃይማኖት ምምፅእ ዓረብ ነይሮም፣ የስ ዓረብ እንዲዮም ንሳቶም ዳ ዓረብ እዮም እኮ። ቋንቋኦም እዩ። ቋንቋ ሃይማኖት ክኸውን ኣይክእልን እዩ። ሓደ ቋንቋ ክርስትያን፣ ኣስላም፣ ጁ ክኸውን ይኽእል እዩ፣ ግን ቋንቋ እዩ። ኣብ ኤርትራ መፂኻ ግን ከምኡ ኣይኮና ንርኢ። ትግርኛ ኣሎ፣ ሳሆ ኣሎ፣ ትግረ ኣሎ፣ ብሌን ኣሎ፣ ኩናማ ኣሎ፣ ካልእ ካልእ። ናቶም መግለፂ ቋንቋ ባህሊ ኣለዎም። ስለዚ ብኸምኡ እየ ክሪኦ ደልየ። ምናልባት ሓቲትካኒ ዘይመለስክዎ ተልዩ ኣዘክረኒ። ኦኬ፣ ኦኬ። ገለገለ ርእይቶታት ኣለና ኣብቲ ዝዛረብሉ ዘለኹም፣ ግን ናይ ካልኦት መሰል መታን ከነኽብር፣ I think I will go to ጨፈና። ጨፈና፣ ዳዊቶም፣ ዕረፍቲ ንወስድ ዲና ዶ? ሶሪ። ደኺምኩም ኣለኹም? ኣራይ፣ ኣራይ፣ ኣራይ። ጨፈና እሞ ናይ ጨፈና ሕቶ እሞ ንስማዕ፣ then we'll go ናብ ዕረፍቲ። ጨፈና ኣለኻ? ኦኬ። ኣዎ፣ ኣለኹ። ወል፣ እቲ ሓቶ ዝሓሰብኩ ገሊኡ ተላዒሉ ኦልሬዲ፣ ምስ ቋንቋ ተኣሳሰረ እዩ። ኣብኡ ብዙሕ ርእይቶ ኣለኒ፣ ግን ሕጂ ናይ ርእይቶ ሰዓት ስለ ዘይኮነ፣ ሓንቲ ነገር እየ ክሓቶ ንዓንደ ብርሃን። ከም ሳጀሽን ሲ፣ language of wider communication ወይ ከዓ ሊንጓ ፍራንካ ኢልካ ነው፣ ናይ ስዋሂሊ ማለት እዩ። ሕጂ ኣብዚኣ እንታይ እዩ ፋንክሽን? ከም ፋንክሽን ሲ እንታይ እዩ፣ ከም እንታይ ኮይኑ እዩ ዘገልግል ዘሎ? ኦፊሻል ላንጉጅ ክህሉ የብሉ ትብል ኣለኻ። ሃገራት፣ ልኡላውያን ሃገራት ኦፊሻል ላንጉጅ ኣለወን፣ ኩለን ኣብ ሙሉእ ዓለም ዘለዋ ዳርጋ። ናይ ስዋሂሊ ኣመጻጽኣ ኣለዎ፣ ታሪኽ ኣለዎ። ኣብ ኤርትራ ከምኡ ታሪኽ ኣለዎ። ኢንፋክት እንግሊዝ ጥራሕ ኣይኮነን ላንጉጅ ፖሊሲ ኣተኣታትዮም፣ ብጥልያን እዩ ዝጅምር እቲ። ሕጂ ክልተ ሕቶ። ሓደ፣ እቲ ኣብ ክልተ መቒልካ ኣይክየድን እዩ፣ ክልተ ሕብረተሰብ፣ ክልተ ትብል ኣለኻ። ሕጂ ኩሉ ግዜ ብላዕሊ ተስገደደ ድዩ? ቶፕ ቦተም ድዩ ከይዱ? ዋላስ ውሁብ ኩነታት እውን ኣሎ? ውሁብ ዳይቨርሲቲ ኣሎ። እሞ how to deal with diversity? ሕጂ ላንጉጅ ፖሊሲ ከዓኒ ነቲ ዳይቨርሲቲ ከመይ ጌርካ ትሕዞ እንድዩ? ስለዚ ቋንቋ ናይ ምንነት ሰረት ክኾነ ላንጉጅ ናይ ሪሶርስ እዩ ማለት እዩ። ሪሶርስ ስለ ዝኾነ ኣብቲ ርእይቶ ከዓ እቲ ደልና ኤኒወይ ግን ሪሶርስ እዩ፣ ራይት እዩ፣ ፕሮብሌም እዩ ኣብ ዳይቨርሲቲ። ሕጂ በዚ ተረ ትገልፆ ፀናሕካ ሲ ናብ ሓደ ቋንቋ ገፅ፣ ናብ ሓደ ከምዚ ዩኒፋይንግ፣ እቲ ላንጉጅ ኦፍ ዋይደር ኮሚኒኬሽን ሲ ናብ ሞኖሊንጓሊዝም ገፃ ከምፅኣልና እሞ ነቲ ህንፀት ሃገር ክሕግዘና ይኽእል እዩ ኢልካስ ሓንቲ ቋንቋ መሪፅካ ብኣ ክትከይድ እዩ እቲ ርእይቶኻ፣ እቲ ማለት እቲ ኢምፕሊኬሽኑ ወይስ ካልእ ኣለካ ቾይስ ናይ ላንጉጅ ፖሊሲ? ንግዚኡ እዚኣ ደው ከብል፣ I don't know if it's clear። እታ ቀንዲ ግን እንታይ እቲ ቤሲክ ዲፍረንስ ኣብ መንጎ ሊንጓ ፍራንካን ኦፊሻል ላንጉጅ ኣዶፕት ምግባርን እንታይ እቲ ፕሮብሌም ኮነ ኤርትራ? Thank you. Thank you. Thank you, ዶክተር ጨፈና። ኣብ ምብጋስካ እንታይ ኢኻ ክትብል፣ ኣብ ሙሉእ ዓለም ኦፊሻል ላንጉጅ ኣሉ ኢኻ ትብል ነው። ኣይመስለንን። ኣሜሪካ ባዕላ ኦፊሻል ላንጉጅ የብላን እያ። ዲፋክቶ ኦፊሻል ላንጉጅ እዩ ዘለዋ። ብቅዋም ደረጃ ሲ እዚ እዩ ዝብል የብላን። ስለዚ ኣብ ዝኾነ ይኹን ሃገር መስርሕ ናይ ህንፀት ሃገር ክትከይድ ከለኻ ብክውንነት ውሽጣዊ ናይ ሃገርካ ተበጊስካ ኢኻ ትገብር። ስለዚ ሊንጓ ፍራንካ ላንጉጅ ኦፍ ዋይደር ኮሚኒኬሽን እዩ። ንሱ ከዓ ንበል ትግርኛ እዩ እንተተባሂሉ ትግርኛ ከም ሓደ ናይ መንግስቲ መዛረቢ ቋንቋ ዘይኮነ ኣብቲ ሕብረተሰብ ናይ መራኸቢ ቋንቋ ክኸውን ይኽእል እዩ። ናይ መራኸቢ ቋንቋ ክበሃል ከሎ ንትግረን ንሳሆን ንዓፋርን ንካልኦትን ተካኢ ኮይኑ ዘገልግል እዩ ማለት ግን ኣይኮነን። ኣብነት ናይ ስዋሂሊ ኣምፅኤ፣ ናይ ታንዛንያ 120 ግሩፕ ኣሎ። ስዋሂሊ ግን ከም ሓደ መራኸቢ ይጥቀማሉ እዩ። እዚ ማለት ግን ነተን 120 ግሩፕ ኣይደንቲቲአን ዝቕይር እዩ ማለት ግን ኣይኮነን። ስለዚ ብመንፅር ናይ ሃገራዊ ኤርትራዊ መንነት ክትሪኦ ከለኻ ክልተ ሶሳይቲ ዝፈጥር ክልተ ቋንቋ ሃገር ቫያብል ዝኾነት ሃገር ክትፈጥር ኣይትኽእልን ኢኻ። ናተይ መዐቀኒ እዚ እዩ። ኣብ ባይታ ዘሎ እንታይ ይመስል እንተልና ዳይቨርስ ኢና። ዶክተር ዑመር ክያሩን ዝበሉ ንሱ እዩ። ታሪኻዊ ርክብ ኣለና። እስላም ኣረብ ኤንድ ኣቢሲኒያን ክርስቲያን ክብል ከሎ ሕብረተሰብ እንዳበቐልካ ኢኻ ትመፅእ። እዚ ኣብ ፖለቲካ፣ ኢኮኖሚ፣ ማሕበራዊ ፍትሒ ከምፅአልካ ዝኽእል ዓብዪ ሓጓፍን ፀገምን ኣሎ። ኣብነት ሊብናን። ስለዚ ኣብ ሃገርና ክህሉ ዝግብኦ እንታይ እዩ እንተ ደኣ ተባሂልና፣ ኣነ ብዝኾነ ትኹን ሃገር ዓረብ ይኹን ትግርኛ፣ ዋላ ኣብ ኤርትራ ዓረብ ይኹን ትግርኛ ኣብ ፖለቲካን ኣብ ኢኮኖሚ ኣብ ማሕበራዊ ፍትሕን ምዕባለ የምፅእ ኢላ ኣይኣምንን። ከምኡ ከዓ የለን። ዘምፅእ ናይ ፖለቲካል ኢኮኖሚ ፕሮግራም፣ ስትራቴጂ ንዕኡ ከተተግብር ምኽኣል እዩ። ነዚ ከተተግብር እቲ ኤርትራዊ ሃገራዊ መንነት ዝብል ስምዒት ክትፈጥር ብፖሊሲ ዝተሰነየ እምበር ትግርኛን ዓረብን ብምዃኑ ዝመፅእ ምዕባለ የለን። ኣነ ካብዚ እየ ዝብገስ። Thank you. ኦኬ፣ ኦኬ። ክንቅፅላ ኢና እዚኣ ድሕሪ ካብ ዕረፍቲ ምምላስና፣ 5 ደቂቕ ክንዕርፍ ኢና። ኣይትረሓቑ። The discussion seems to be very interesting, so ድሕሪ 5 ደቂቕ ኩላትና ንምለስ። Thank you. ሻሂ ክንሰቲ ንኽእል ዲና? ኣብ ውሽጢ 5 ደቂቕ ድላይካ ግበር። 5 ደቂቕ ኣለና። መፂና ኢና መስለኒ። ኦኬ፣ ተመሊስና ዶ ጆን? ተመሊስና ኣለና። ዓንደ ብርሃን ተመሊሱ ኣሎ። ኦኬ፣ ንጅምር ንኽእል ኢና እሞ። ኣብ መስመር፣ ቅድሚ ምቕፃልና፣ ንእሽተይ ኮመንት ብዛዕባ እዚኣ ተላዒላ ዘላ ሳብጀክት ኣብኣ ስታክ ከይንኸውን መታን። ኦኬ። ኣብ ኣፈጣጥራ ናይ ሃገርና ወይ ከዓ ኣብ ኣበጋግሳ ናይ ሃገርና ምናልባት ካልእ መልክዕ ሒዙ ነይሩ ክኸውን እንደልዮ ብዙሕ ነገራት ኣሎ በሃላይ ኣነ ወይ ከዓ የለን ማለት ኣይኮነን። ማለት መብዛሕትአን ሃገራት ናይ ሓባር ቋንቋ ኣለወን። ኤትኒካሊ ዳርጋ ሆሞጂኒቲ ገለመለ ትርኢ ኢኻ። ኣነ እዚ ነቲ ኣብ ውሽጠን ዝፍጠር ዝምድናታት ዝሓሸ ምቅዳዋት ክህልዎ ይሕግዝ እዩ። ኣነ ኣብ ኤርትራ ከዓ ምናልባት እቲ ሊንጓ ፍራንካ ዝበሃል ዘሎ ነይሩ እንተዝኸውን ቁሩብ መሓገዘና ዶ? I think so። ኣነ ናይ ሓባር ቋንቋ ክህልወና ኩላትና ሓደ ቋንቋ ፅቡቅ እዩ። ኤግዛምፕል ክንርኢ ንኽእል ኢና። ንኣብነት ታንዛንያ ኣልዒልዎ ነይሩ ዓንደ ብርሃን። ኢንዶኔዥያ እንድሕር ርኢና እውን ተመሳሳሊ ነገር ኣሎ። ዳርጋ ነቲ ቋንቋ ናይታ ሃገር ከም መሳርሒ ቋንቋ ናይታ ሃገር ዝጥቀምሉ only 20% ናይ ኢንዶኔዥያንስ እዮም። ግን they have ናይ ሓባር ቋንቋ ፈጢሮም። ሕጂ ብርእይቶይ እቲ ዋላ ሲንጋፖር እንድሕር ርኢና ሰለስተ ኤትኒክ ግሩፕስ ኣለዉ። ኣነ ሓደ ቋንቋ ሒዞም ክኸዱ መሪፆም። ኣነ ሕጂ እቲ ኣበጋግሳ ናይታ ሃገር እቶም ኤሊትስ እንታይ ይገብሩ is very important። ኣነ እቲ ሰት እንድሕር ገይሮም እታ ሃገር ከመይ ትስራዕ፣ ከመይ ቁኑዕ ምርጫታት ትወስድ is very important። ኣነ ሕጂ ክንጅምር ከለና ምናልባት certain different decisions ተገይሩ ነይሩ ተዝኸውን ዝሓሸ ዕድል ምሃለወና ዶ? ቀልጢፍና እቲ ሓያል ሃገራዊ መንነት ክንሃንፅ፣ ዋላ እውን እቲ ከም ሃገር ኮሄሲቭነስ ከነረጋግፅ maybe። ኣነ ግን ውሕስነት ዘለዎ ነገር ኣይኮነን። At the same time እቲ ቋንቋ ዓረብኛን ትግርኛን unnecessary politicized ይኸውን ኣሎ ዶ? I think so። ንምንታይ እቲ ትግርኛ ዋንኡ ሓደ ሸነኽ ይኸውን፣ እቲ ዓረብኛ እውን ዋንኡ እቲ ሓደ ሸነኽ ይኸውን። ስለዚ unnecessarily politicized ስለ ዝኾነ እቲ ቋንቋ ኣብ ክንዲ ከም means of communication ጥራሕ ዝረአ disruptive role ኣለዎ ዶ ኣብ ጉዕዞና? ኣለዎ እወ። ኣይኮነን? ግን ንፍተዎ ንፅላእዮ ምስቲ ታሪክና ዝተኣሳሰረ እዩ። ፓርት ናይ መንነትና እዩ በሃላይ ኣነ። እቲ at least ከም ሕጂ ዘለና ወለዶ the only thing we can do is ከመይ ነመሓድሮ ክንፈልጥ ክንክእል ኣለና። ንህዝብና ንምምቕቓል ይኹን ዋላ ህውከት ንምፍጣርን ንምጉጅጃልን ዕድል ክንከፍት የብልናን። ብግቡእ ከነመሓድሮ ክንክእል ኣለና። ዝመፅእ ወለዶታት እንታይ ይገብር? ንዝመፅእ ወለዶታት ከም ዓቕሞም ንግደፎ በሃላይ እየ ኣነ። For now we are stuck with it። ኣብ ቅድሜና ዘሎ ምርጫ ከመይ depoliticized ኮይኑ ይመሓደር። ኣነ ኣብ ክንዲ ናይ ሓይልታት መተኣኻኸቢ ናይ ስልጣን መወዳደሪ ዝኸውን ከም means of communication ክንቅበሎ፣ ህዝብና እውን ኩሉ ክልቲኡ ቋንቋታት ክመሃሮ ኣገዳሲ እዩ። ምናልባት ክልቲኡ ቋንቋታት እንድሕር ብግቡእ ማስተር ገይርዎ ብምሉእ እቲ ህዝቢ፣ I think ካብዚ ዓረብኛን ትግርኛን ዝበሃል ምውፃእ ክትወፅእ ትኽእል እያ እታ ሃገር በሃላይ እየ። I might be dreaming, but ካብ ወፃኢ ዝግበር ፈተነታት I think ኩሉ ግዜ ሃሳይ ተራ ኣለዎ ኣብ ጉዕዞ ናይቲ ሃገር። ንምቕፃል ናብ ሕቶታት ክንምለስ ኢና። ዓንደ ብርሃን፣ ተቐረብ። ኣስየል፣ ኢድካ ሓፍ ኣቢልካ ኣለኻ። You can go ahead ምስ ሕቶኻ ምቕራብ። Thank you, thank you ክቡር ሓው ዳዊት። Thank you ስኒትና ኔትወርክ። ስማዕ ኣለኹ ዶ? እወ፣ ትስማዕ ኣለኻ። Okay, thank you. ብጣዕሚ ፅቡቕ መደብ እዩ። ክቡር ሓው ዓንደ ብርሃን ድማ ብጣዕሚ ሰፊሕ ዝኾነ ብዙሕ መወከሲታት ተጠቒምካ ድማ ዘቕረብካዮ ኣናሊሲስ ፅቡቕ እዩ። እየ ክብሎ ዝደሊ ብሓፈሻ ዋላ እኳ ከምታ እስታዝ እስማዒል ዝበላ እቲ ርእስቲ ኣብ ገለ ፎከስ እንተዝኸውን፣ ብፍላይ ካብቲ ኣጀንዳ ሲ ቃልሲ ንለውጢ ብድሆታቱን ኣፈታትሕኡን ትብል ኣጀንዳ ሒዝካ ስለ ዝመፃእካ፣ ሕጂ ኣብ ተቕሪብካዮ ዘለኻ ዋላ ድሕሪ ስርዓት ምውዳቑ ብዛዕባ ኢኮኖሚያዊ ህይወት፣ ብዛዕባ ምርጫታት፣ ካልእ ካልእ ዓይነት ናይ ሲስተም ብዙሕ ተዛሪብካ፣ which is ኣይዛመድን ማለት ኣይኮነን፣ ግን ኣብታ ቃልሲ ንለውጥን ብድሆታቱን ሕጂ ኣፈታትሑ ከዓ ብካልእ ኣዘራርባ ንምግጣም ነቲ ስርዓት፣ ምልጋስ ናይ ስርዓት ናብዝታት ዘለና ብድሆታት ረዳድኣታት ኣብዚ ጉዳይ እዚ እውን ክሕግዘና ከም ዝኽእል ግን ርድኦ እየ። ስለ ዝኾነ ነቲ ዘቕረብካዮ ዓብዪ ክብርን ምስጋናን እየ ክቕርበልካ ዝደሊ ማለት እዩ። ኣብቲ ነጥብታት ተቐመጠ ሕጂ እቲ ሕቶታት ዳርጋ ቀሪቡ ኣሎ። እቲ ንቋንቋ ዝምልከት I think ዝኣኽሎ እቲ ክሓቶ ዝደለኹ እውን ተሓቲቱ ስለ ዘሎ ክምለሶ ኣይኮንኩን። ግን ኣብኣ ሓንቲ ሕቶ እየ ክሓተካ። ካብ ሓደ ንላዕሊ ቋንቋ ምህላው ኦፊሻል ማለት እዩ፣ ወይ ድማ ሕጂ እቲ ኦፊሻል ስራሕ ገለ ኢልካ ነቲ ቋንቋታት ዝተፈላለየ ክዳን ምሃቡ ዘይምሃቡ ኩሉ ክእል እዩ። ግን እቲ ሕቶ ኣብ ሓደ ሃገር ዕላዊ ናይ ስራሕ ቋንቋታት ክህልዉ ኣለዎም፣ ክህሉ ኣለዎ። ካብ ሓደ ንላዕሊ ናይ ስራሕ ቋንቋ ምህላው ፖላራይዜሽን ይፈጥር ኣብ ዝብል መደምደምታ ዲኻ ትበፅሕ ዘለኻ፣ ወላስ ነዘን ኦልሬዲ ኣብ ኤርትራ ዘለዋ ናይ ኤርትራ ዕላዊ ቋንቋታት ዝበሃላ ብኮንስቲቱሽን 1952 እዚአን እየን ከም ክልተ ቋንቋታት ፀገም ዘለወን ኢልካ ኢኻ ትርኢ? ሕጂ እዚ ፈሊኻ ክትሪኦ ከድልየካ እዩ። ምክንያቱ እንታይ እዩ? ባዕልኻ ናይ ስዊስ ኣብነት ኣምፂኻ ብዙሓት ሃገራት ካብ ሓደ ንላዕሊ ናይ ስራሕ ቋንቋ ከም ዝጥቀማ ኣቐሚጥካ ኣለኻ። ስለዚ እቲ ቋንቋ ከም መራኸቢ ግን ከዓ ካብ ሓደ ንላዕሊ ኣብ ሓደ ሃገር ሓደ መንነት ዘለዎ ህዝቢ ክጥቀም ከም ዝኽእል ግን ኣብ ብዙሓት ማእለያ ዘይብለን ምዕቡላት ሃገራት ይኹና ዋላ ኣብ ምምዕባል ዝርከባ ሃገራት ኣሎ እሞ ነዚ ቁሩብ መታን ክሕግዘና እታ ተምፅኣ ዘለኻ ፖላራይዜሽን እንድሕር ክልተ ኮይኑ ፖላራይዜሽን እዩ ዲኻ ትብል ዘለኻ፣ ወይስ ኖ ክልተ ቋንቋ ይከኣል እዩ ግን እዘን ዘለዋ እየን ፖላራይዜሽን ዝፈጥራ ኢኻ ትብል ዘለኻ? ሕጂ እዚኣ ርእሳ ዝኸኣለት ኣገዳሲት ነጥቢ እያ ክትበረ ይግባእ። እዚ ሕጂ ብዙሕ ኣይኮንኩን ሳይ ክገብር፣ ኣነ ነቲ ዘለና ቋንቋታት የኽብሮ ጥራሕ ዘይኮንኩ ውርሻና እዩ፣ ሃብትና እዩ፣ ትሕዝቶና እዩ። ከመይ ንጥቀመሉን ከመይ ነማዕብሎን ከምዚ ሕጂ ክቡር ሓው ዳዊት ክብሎ ዝፀንሐ ብዙሕ ስራሓት ኣሎ ቅድሜና። ብብዙሕ መንገዲ ከዓ ብዝተፈላለዩ ፀላእቲ ናይ ግዳም ተመዝሚዙ ኣብ ህዝብና ነዚ ጉዳያት እዚ ዘይመልክዑ ንክሕዝ ስለ ዝተገብረ ሕጂ ነዚ ናይ ምፅራይ ሓላፍነት ግን ክህልወና እዩ ንኩላትና ዝብል እምነት እዩ ዘለኒ። እዚኣ ናይታ ቋንቋ እያ። ካብኣታ ዝዓበየትን ቀንድን ጉዳይ ግን ኣብ ኤርትራዊ መንነት ሕቶ ኣልዒልካ ኣለኻ፣ ብፍላይ ኣብቲ ናይ ኣርባዓታት ቃልሲ። እወ ንነፃነት ስለ ዘይበሉ፣ ብፍላይ ከዓ ዋዕላ ሰላም ክገብሩ ከለዉ ተሰዓዒሞም ነቲ ፌደሬሽን ስለ ዝተቐበሉ፣ ካይንድ ኦፍ ክተብርሃለይ ምእንቲ ዘይተረድኣኒ ዘሎ፣ እቲ ምእንቲ ኤርትራን ንኤርትራዊ ሃገራውነትን ዝተኸፍለ ቃልስን መብዛሕትኡ ህዝቢ ኤርትራ ከዓ እወ ንነፃነት ኢሉ ጥራሕ ዘይኮነስ ደጋጊሙ ደይኮነን ኢሉ ሓደ። ካልኣይ፣ እቶም ዝተፈላለዩ ናይ ምፅናዕ ኣካላት፣ እቶም ኣርባዕተ ሓያላን ቀዳማይ፣ ድሓር እቲ ኮሚሽን ዝበሃል መፅዩ፣ ኩሉ ዝተኻየደ ፃዕርታትን ኣብቲ ዋዕላ ናይ ዩናይትድ ኔሽንስ ዝተኻየደ ክትዓትን ዝቐረበ መደረታትን ወይ ከዓ መርትዖታትን ናይቲ ክልተ ሳይድ ናብ ፌደሬሽን ገፁ ዋላ እንተተደምደመ፣ ሕጂ እቲ ሕቶ እንታይ እዩ ዝመፅእ? ምእንቲ ኤርትራ፣ ምእንቲ ነፃነት፣ እቲ ውሽጣዊ ትሕዝቶ ናይ ኤርትራ ብዝዓብለለ ሸነኹ፣ ኢንፋክት ዘይተወከስካዮ ዲኻ ኮንካ ዋላስ የለን ኢኻ ትብል ዘለኻ? ኣብዚ ሕጂ መወከሲታት ኣሎ፣ ስኒትና ኔትወርክ እውን ኣቐሚጥዎ ነይሩ ብዝሓለፈ ኣብዚ ቀረባ እዋናት ማለት እዩ። እቲ ዝበዝሐ ህዝቢ ክሳዕ በብዞናታት ከይተረፈ እንታይ ዓይነት ርእይቶታት ከም ዝነበሮ ዝገልፅ ቻርት ማለት እዩ። ኣብቲ ዓበይቲ ከተማታት ዝያዳ ከዓ ዘይኤርትራውያን ዝበዝሕ ዝነብሩሉ ቦታታት ምናልባት እቲ ዝበዝሐ ናይ ኣንድነት ዝብል ድምፅታት ከም ዝነበረ ዝከሓድ ኣይኮነን። ስለዚ ኣብዚ ሕጂ ኤርትራዊ ንነፃነት እወ ስለ ዘይበለ ኢልካ ነርካ ዓንተ ወይ ነዚኣ እወ ኢሉ ጥራሕ ዘይኮነስ መስዋእቲ ከፊሉሉ። ግን ከዓ እቲ ናይ ግዳም ብፍላይ ሕጂ እቲ ኣብ ውሽጢ ዝነበረ ፀገማት ሽግር ነይርዎ ኣይነበሮን ኣይብልን እየ ዘለኹ ኣነ። እወ ከምቲ ዝድለ ዶ ሰጢምና ብሙሉኣትና ከም ሓደ ድምፂ ንነፃነት እወ ኢልና እንተልካኒ ኖ ከምኡ ይበልናን ኣይበሉን ማለት እዩ። እቶም ኣቦታትና ንሕና ኣይነበርናን ኣብቲ እዋንቲ። እንተ እቲ ዝበዝሕ ህዝቢ ኤርትራን ብፍላይ ከዓ እቲ ሃገራዊ ኤርትራዊ ኤሊት ዝበሃልን ግን ተቃሊስሉስ መስዋእቲ ዝኸፈለሉ ጉዳይ ዶ ኣይኮነን ነይሩ? ሕጂ እቲ ግዳማዊ ረቋሒ ከምቲ ኣቐዲሙ ዝተጠቕሰ ብፍላይ ከዓ ኣሜሪካን እንግሊዝን ካልኦት ዝተፈላለዩ ሓይልታትን ነዚ ጉዳይ እዚ ንጠቕሞም ክብሉ ብግልፂ ዳላስ ፎርስተር ዝበሎ እውን ኩላትና እንደጋግሞ ዘረባ ስለ ዝኾነ ኣብ ሕቶኻ ትኸድካ ፅቡቅ ነይሩ። እወ ሕቶ እዚኣ እንድያ ክሊር እያ እታ ሕቶ እኮ። እታ ህዝቢ ኤርትራ ምእንቲ ሃገራዊ ቃልሲ ሃገራዊ መንነቱ ሃገራዊ ነፃነቱ ልኡላውነቱ እወ ኢሉ እዩ ኣይበለን ትብል ነጥቢ ክተብርሃለይ ኣበየናይ መወከሲ ኢኻ ረኺብካዮ ኣይበለን ዝብል እዚኣ እታ ሕቶ። እታ ናይ ቋንቋኻ ከምታ ቀዲመ ኢለን ዝነበርኩ ብፍላይ ግን ኣነ ዝያዳ ኤምፋሲስ ዝገብረላ ኣብዛ ካልኣይቲ ሕቶ እያ እሞ ኣብቲ ካልእ ርእይቶታት ቀስ ኢልና ክንመፆ ንኽእል ኢና። ቴንክ ዩ ወዲ ኣለኹ። ኦራይ ዓንደብርሃን። ኦኬ። እስካ ኣለሃተን ሕቶታት? ያ ያ ሒዘን ኣለኹ። ነዋሕቲ እየን ግን ሒዘን ኣለኹ። ብዛዕባ እዚ ናይ ኤርትራዊ ኤርትራ ሲ ተሓቲቶም ኣበይ እዩ መወከሲኻ የለን ዝብል ሲ መወከሲኻ ኣበይ እዩ ዝብል ኤርትራ ካብ ፌደሬሽን ናብ ጉብጣን ሰውራን ዝብል ካብ 56 ስጋብ 62 ኣለም ሰገድ ተስፋይ ምናልባት ግዜ ክወስደለ እዩ እምበር እዚ መፅሓፍ እዚ እንተ ደኣ ኣንቢብካዮ ይነግረካ እዩ። ምክንያቱም ዝተፈላለዩ ኢትዮጵያ ብወገና ኤርትራ ብወገና እመን እዩ ጣልያን እንታይ እዮም ዝበሃሉ እዚኦም ጣልያንን እንግሊዝን ኣራቢጣ እስላሚያ ምዕራባዊ ቃላ ብእንግሊዝ ከም ዝተዋሕጠ ከም ዝነበረን ብናቱ መምርሒ ክኸይድ ከም ዝነበረን ዝገልጽ እዩ። ኣንድነቱ እውን ከምኡ ብኢትዮጵያ ፕሮ ኢታልያ ዝበሃሉ ዝነበሩ እውን ጣልያን ተመሊሳ ትምፃእ እኮ ዝብሉ እዮም ነይሮም። This is a fact። ምናልባት ኣየንበብካዮ እንትኾንካ ኣንብቦ። ስለዚ ከምኡ ነይሩ ዶ? የስ ነይሩ። ግን ፌደሬሽን ምስ ተቐበልዎ ድሕሪ ፌደሬሽን ምፍራስ ዋላ እቲ ኣንድነት ዝብል ዝነበረ እውን እኮ ነቲ ፌደሬሽን ከፅንዕ ተቃሊሱ እዩ። ኣብ መወዳእታ ግን ኣብኡ ዝነበሩ ናይ ኣንድነት መራሕቲ ንሳቶምን ኢትዮጵያን ዘባግስዎ ግን ነቲ ናይ ፌደሬሽን ክስታይ ኣፍሪሶሞ። ህዝቢ ከዓ ብሓንሳብ ወይሉ ተላዒሉ። ስለዚስ እዚ መወከሲኻ ኣበይ እንተ ኢልካኒ ኣነ ግዜ ክወስደለይ ይኽእል ኣብዚ እምበር ከውፃልካ ክእል እየ። ኣብ ናይ ኣለም ሰገድ ተስፋይ መፅሓፍ ክትረኽቦ ትኽእል ኢኻ። ሃሲሱ ከም ዝነበረ ይገልፅ እዩ። This is a fact። እቲ መወከሲ እዚ እቲ ብዛዕባ ናይ ቅዋም ናይ ፖላራይዜሽን ትብሎ ዘለኻ ዝበልካዮ የስ ሓደ ሕብረተሰብ ፖላራይዝ እንተ ደኣ ጌርካዮ ኣብ ዝኾነ ይኹን ሃገር ሊብናን ከም ኣብነት ኣምፅኤ እቲ ኣስላማይ ክፋል ናይ ሶርያ ኢና ክብል ከሎ እቲ ሞረናይት ግን ኣይኮናን እዩ ዝብል ነይሩ። ከቕውምዎ ከለዉ እቲ ቅዋሞም based on confessional political system እዮም ኣቑሞምዎ። That's why እዛ ሃገር እዚኣ ልኡላዊት ሃገር ኣይኮነትን። ዝተፈላለየ ዓዲ መፂኦም ኣብ ውሽጣ ከም ድላዮም ዕግርግር ዝፈጥሩሉ ኩነታት ተፈጢሩ። ኣብ 80ታት ውግእ ሕድሕድ ናይ ክርስትያንን ኣስላምን እኮ ኮይኑ እዩ። ብሓደ ወገን ኢራን፣ ብሓደ ወገን ሶርያ፣ ብሓደ ወገን ስዑድያ ዝተኣታተዎ ዘሎ ምክንያት ክፉት ዝኾነ ማዕፆ ኣብቲ ሃገር ስለ ዘሎ እዩ። ስለዚ ንሕብረተሰብ እተረጋግፀሉ ብኢኮኖሚያዊ ፖሊሲ እዩ ምዕባለ ዝመፅእ፣ ብትግርኛን ዓረብን ኣይኮነን። ሶሻል ኢንተግሬሽን ከተምፅእ፣ ናይ ህዝቢ ምትእስሳር ከተምፅእ እንተ ደኣ ኮይኑ ፖሊሲ እዩ ዘድልየካ። ንሓደ ሕብረት ንሓደ ከም ሓደ ህዝቢ ከተቁሞን ከም ሓደ ኤርትራዊ ሃገራዊ መንነት ከተምፅኦን እንተ ደኣ ኮይኑ ሉክ ኣብ ኢትዮጵያ። ኣብ ኢትዮጵያ ናቶም ዝኾነ ፋክተር ኣለዎም፣ ግን ሓደ ኢትዮጵያውነት ዝብል ግን ኣይሃነፁን እዮም፣ ንሪኦም ኣለና። ስለዚ ንቅድሚ ሕጂ ዝነበረ እሞ ከዓ ብእንግሊዝ ዝተኣታተወ፣ ብእንግሊዝ ዝተኣታተወ ፀገም ንኤርትራ ኣብ ክልተ ኣብ ምምቃል ዝኸዶ ርሕቀት ስጋብ ዩናይትድ ኔሽን። ኣብ ዩናይትድ ኔሽን እኮ ናይ ሰለስተ ሰባት፣ ናይ ሰለስተ መወከሳት ክነምፅእ ንኽእል ኢና። ዘውዲ ረታ ብቦሊቪያ ናይ ኤርትራ ኣብ ክልተ ምምቃል ሓሊፉስ ቦሊቪያዊ ኣምባሳደር ኣብ ጉዳይ ሊብያ ኣብስተይን ስለ ዝገበረ እምበኣር እቶም ኣውሮፓውያን ከዓ ንዕኡ ስለ ዘደለይዎ ኣብ ካልእ ሰሲሽን ክንሓልፍ ኣለና ኢሎም ጉዳይ ኤርትራውን ብኡ ሓሊፉ ይብል እምበር ተመቂሉ እዩ ነይሩ። ተኸስተ ነጋሽ እውን ፅሒፍዎ እዩ። እቲ ከበሳ ንኢትዮጵያ ባፅዕ ሒዝካ ከም ዝወሰነ ዩናይትድ ኔሽን፣ እቲ ቆላ ግን ከም ዘይወሰነ። ኣብ ኣለም ሰገድ ተስፋይ ከዓ ኣድብኖ ምናልባት እንተ ደኣ ረኺበዮም ምንበብኩልካ ነይረ፣ ብዙሕ ክስታይ እምበር ዘሎ፣ ኣዶኖ ኣብዚ ድኸውን ምስ ግዜ ክስታይ ክብል ኣይክእልን እምበር። ኣበይ ኣድልየካኒ እቲ ያ፣ ትዝክሮ ያ፣ ነይረ። ስለዚ ሲ it was there፣ ነይሩ እዩ። ስለዚ ናይ ቋንቋ ክልተ ምህላው ኢንስቲትዩሽንስ ክተክልኻ as official language ክልተ ቋንቋ ምህላው ኢንስቲትዩሽንስ ኢኻ ትተክል። እዘን ኢንስቲትዩሽንስ እዚአን ከዓ ንሕብረተሰብ ንክልተ ዝመቐለ ሕብረተሰብን ከምቲ ዶክተር ዑመር ኸያር ዝበሎ እስላም ኣረቢክን ኣቢሲኒያ፣ ክርስቲያን ኣቢሲኒያ ንኻ ትፈጥር። ካብኡ እዩ ዝነቅል። So ዶክተር መሓመድ ኸይር ማለትካ እዩ። እወ፣ ዶክተር መሓመድ ኸይር ማለት እየ፣ ሶሪ። So እዚ ዝነበረ ብወፃእተኛታት ተኣታትዩ ዝነበረ ሕጂ እውን ኣብዚ ፖለቲካዊ ባይታ ስለ ዘሎ ነዚ ፖለቲካዊ ባይታ እዚ ገዲፍና ኣብ ፖለቲካውን ኢኮኖሚያዊ ማሕበራውን ፍትሕን ዘተኮረ ንግበር። እዚ ስርዓት እዚ ዝሕተተሉ ዓበይ ጉዳይ ዝምዘነሉ ዝኾነ ስርዓት በዘን ሰለስተ ዓበይቲ ጉዳያት እዩ ናተይ ፖይንት። ኦኬ። የቐንየለይ። Alright. Okay. ኣብዚኣ ብቴክስት ዝተለኣኸት ሓንቲ ሕቶ ኣላ። ቅድሚ ነብርሃ ዕድል ምሃበይ ከም በበልካ እያ። ኢንፋክት እታ ሕቶ ንኩላትና እያ፣ ካብ ሓፍትና ሙሉ እያ። Why can't the native languages of Eritrean people, language spoken by majority, let's say Tigrinya and Tigre, become, because Arabic is not a mother's language in any of the Eritrean nationalities, according to my understanding, ትብል ኣላ። You want to comment on that, ዓንደብርሃን? Yeah. ሓደ ካብቲ ዓብዪ ኣብ ባይቶ ኣብ 52 ዝነበረ ክትዕ እዩ። የዘኻኽረና፣ ኣብ ዝኾነ ይኹን መፅሓፍ ኣሎ፣ ከተንብብዎ ትኽእሉ ኢኹም። ዓረብኛ ብሃይማኖት ዝመፀና እምበር ናትና ኣይኮነን ክብሉ ከለዉ፣ መን እዮም፣ መን ብርሃን ዝበሃሉ እዮም ኣብቲ ባይቶ፣ ዓረብኛ ጥራይ ክኸውን ኣለዎ ኢሎም። ሕጂ ክትዕ ነይሩ። እንተ ደኣ ክልተ ቋንቋ ይኹን ተባሂሉ ከዓ ትግርኛን ትግረን ክኸውን ዘለዎ እዩ። ሕጂ ኣብቲ ኔቲቭ ላንጉጅ እንተ ደኣ መፂኻ፣ ማለት ስኒ ንሕና ዳይቨርስ ኢና። ዝተፈላለየ ቋንቋን ባህልን ዘለና ኣብ ውሽጢ ሓደ ሃገር እንነብር ህዝቢ ኢና። ብመሰል ደረጃ እውን እንተ ደኣ ርኢና ኣርቲክል 27 ይመስለኒ፣ ፖለቲካል ኤንድ ፖለቲካል ራይት ይመስለኒ። ዝኾነት ሃገር፣ ኣብ ዝኾነ ይኹን ሃገር ማይኖሪቲስ ወይ ቋንቋ፣ ዝተፈለየ ቋንቋ ዘለዎም ቋንቋኦምን ባህልኦምን ከማዕብሉ መሰሎም እዩ ዝብል። ብደረጃ መሰሉን መሰል እዩ። ክጭፍለቕ ኣይትኽእልን ኢኻ፣ ውሑድ ህዝቢ እዩ ኢልካ ገለ ኢልካ ከተኽብረሉን ብባህሉን ብቋንቋኡን ብሃይማኖቱን ክኽበርን ክኸይድን ኣገዳሲ እዩ። So ዓረብ እንታይ እዩ እንተ ደኣ ተባሂሉ፣ ካብ ኣመፃፅኡ ጀሚርና ምስ ምርኻብ ዋላ ኣብ 50ታት ይኹን ዋላ ኣብ 40ታት፣ ኣብ 61 69 ዝነበረ ኩነታት ተዳርኢናዮ፣ እቶም መሰረተ ባእታታት ዝነበሩ ብፖለቲካ ናይ ዓረብ ዝተጸሉን ዝተባዕጡን እዮም ነይሮም እዩ ዝብል። ስለዚ ዌል ከምቲ ዝበልክዮ፣ ዝተፈላለዩ ቋንቋታት ኣለዋና። ብደረጃ ዋይደር ኮሚኒኬሽን ትግረ ይኹን ክንጥቀም ንኽእል፣ ትግርኛ ይኹን ክንጥቀም ንኽእል። ኣነ ሓደ ኣብነት ክብኩም፣ ሲምፕል ኣብነት። ሓደ ናይ ሳሆ ደራፊ ወይ ናይ ብልየን ደራፊ፣ ኣብ ባይታ ንዘሎ ሪያሊቲ ክገልጽ ስለ ዝደለኹ እዩ። ዕዳግኡ እንታይ እዩ? እንታይ እንተደረፈ እዩ ዕዳጋ ዝረክብ? ሲምፕል ብውልቀ ሰብ ደረጃ ድሎ ኦብቪየስሊ ትግርኛ እዩ። ኣብቲ ዕዳጋ መፂኻ ሲ ከምኡ እዩ ዝሓስብ። ኣብ ኤርትራ ዘሎ ባይታ እንታይ ይመስል እንተኢልና ከዓ ሊንጓ ፍራንካ እዩ ትግርኛ። ናይ ንኻልኦት ቋንቋታት ዝውክል ሶርስ ኦፍ ኣይደንቲቲ ኣይኮነን። ኣይኮነን። ሰባት ንዛረበሉ ኣብዚ ንዛረብ ከለና ሕጂ ኩልና ንዛረብ ኣለና። ዋላ እቲ ዓረብ ንብል እውን ንዛረብ ኢና ዘለና ትግርኛ። ስለዚ መዐቀኒና ክኸውን ዘለዎ ኦፊሻል ላንጉጅ ክልተ ይኹን ኣይኩንን ኣይኮነን። ብደረጃ ናይ ሓደ ሕብረተሰብ ኢኮኖሚያዊ ምዕባለ፣ ሶሻል ኢንተግሬሽን ኤንድ ፖለቲካል ኦርደር እንታይ እዩ ዝብል እዩ ከገድሰና። ነዚአን ከዓ ብፖሊሲን ብኢንስቲትዩሽን ኢና ንሃንፀን። ኣብ ውሽጢ እዚ እዩ እተን ዝተፈላለያ ቋንቋታትን ባህልታትን ዝዕንብባ። ማንም ንማንም ኣይጨፍልቕን እዩ። ኣነ ትግረ ክዛረብ፣ ሳዋ ክዛረብ ደስ ይብለኒ፣ ኣይክእልን እምበር እንተዝኽእል ባይታ ዘዝረክብ I would be happy። ስለዚ እዚ እየ ክብል ደልየ። የቐንየለይ። Thank you። ኢዱ ሓፍ ኣቢሉ ዘሎ ኣብርሀ፣ ሓው ኣብርሀ ዳንኤል። ኦኬ። Yeah, go ahead. Thank you። ብጣዕሚ ጽቡቕ ምሸት ስኒትና ሓው ዓንደ ብርሃን፣ ሓው ዳዊት የቐንየልና። ኣነ እኮ እቲ ሕቶታት ክሓቶ ሓሲበ ዝነበርኩ ብዶክተር ጨፈና፣ በዚ ሲሄል ተሓቲቱ። ስለዚ እቲ ሓንቲ ንዑ ምድጋሙ ኣድላይነት የብሉን። ናብ ርእይቶ ድሓር ኣብ ለበዋን ርእይቶ ናብኡ ክኣቱ ሓሸኒ። ሓንቲ ግን ተሰክፈኒ ዘላ ሓውና ዓንደ ብርሃን እዛ ዓረባዊ እስላማውን ክርስትያን ኣቢሲንያን ትብል ክልተ ቅጽላት ጸጸኒሑ ይደጋግመን ኣሎ። ኣነ ብኸምኡ ኣይርእዮን እየ። መዓት ኣሕዋተይ ክርስትያን ብመጀመርያ ቅድሚ ኣብቲ ሕቶ ምእታወይ ኣነ ትግራይ ቋንቋ ኣደይን ኣቦይን ኣይኮነን፣ ትግርኛ ከምኡ፣ ዓረብ እውን ከምኡ። ሰለስቲኡ እዚ ቋንቋ መልኩ። ምክንያቱ ኣብ ሕምብርቲ ናይ ኤርትራ ተወሊደ። ቋንቋይ ካልእ እዩ። ግን ኩሩዕ እየ፣ እዚ ኣርባዕተ ቋንቋ ኣቦይን ኣደይን ትግርኛን ማለት ከበሳ ከይደ ኣነ ጸሚአ ኣይሓድርን ወይ ድማ ጠምየ ኣይሓድርን፣ ከምኡ ዓረብ ተዛረባይ ይኽእል እየ። ስለዚ እዚ ንዓይ ሓበን እዩ። ምክንያቱ ክሳብ ሎሚ እዚ ቋንቋታት እዚ ኣብ ኤርትራ ኣሎ። ክሳብ እዚ ስኻ ትብሎ ዘለኻ ዓንደ ብርሃን ክንበጽሖ እንኽእል። ምክንያቱ ሎሚ መንግስቲ የብልና፣ ስርዓት የብልና። ነዚ ትብሎ ዘለኻ ዋላ ብሽሕ ኣጻብዐይ ዝድግፎ እንተኾንኩ ኣብኡ ንክንበጽሕ ነዊሕ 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 ቃልሲ ከድልየና እዩ። ምሳኻ ግን ንሰማማዕ እየ። ግን እቲ ኩንነት ዘሎ እዚ እዩ። ሕጂ ትብሎ ዘለኻ እዚ ናይ እስላማዊ፣ ዓረባዊ እስላማውን ክርስትያን ኣቢሲናን፣ ዋይ ከም ክርስትያን ከም ኣቢሲና ትገልጾ ኣለኻ፣ ነቲ ዓረብ ዝዛረብ ድማ ከም እስላማዊ? ባዛ ፈልጥ ኣነ ዓረብ፣ ከምኡ ናራ ዓረብ ዝዛረቡ እዚኦም ምስ ዓረብ ዋላ ሓንቲ ታሽሙ የብሎም። ስለዚ እታ ቋንቋ ዓረብ ክሳብ እቲ ህዝብና ኣብቲ እዋን እቲ ንቕሓቱ ትሑት ይኹን ትምህርቱ ትሑት ይኹን ኣብ ፓርላማ ተሰማሚዑ ዘጽደቖ፣ ክሳብ ንሕና ካልእ ምዕባለ ንኣቱ እሞ ውሳነ ንወስድ ከምዚ ንስኻ ትብሎ ዘለኻ ዘይንጥቀመሉ ዘይንኾርዓሉ ቋንቋና እንድዩ። ቋንቋ ህዝብና እዩ። ኣነ ዓረብ ናይ እስላም ናይ ዓረብ ኣይብልን እየ። ናይ ኣሕዋተይ እስላም ዝመረፅዎ ቋንቋ ስለ ዝኾነ ንክመሃሮ ንክፈልጦ ደስ ኢሉኒ ተፈልፈሊጠዮ። ስለዚ ብከምዚ ዓይነት ዘይንርእዮ። የቐንየለይ። Thank you. ኣብርሀ ዳንኤል፣ I think ካብ መጀመርያ እውን ዝነበርካ ምስለኒ፣ ሽምካ ርእዮ እየ። ያው ነይረ። መጀመርያ ክጅመር ጀሎ ነይርካ ኢኻ። ኣነ እዚ ናይ Islam Arabic and Abyssinian, Christian Abyssinian ዝብል ኣነ ይኩንኩን ኢለዮ። ከም መወከሲ እየ ተጠቂመ ናይ ዶክተር ኪያር ዑመር ኣብ መፅሓፉ ዝበሎ እዩ። ዶክተር መሓመድ ኸይር። እወ፣ ሂስቶሪካል ሊንክ ኣሎ። ካብዚ ኢና መፂና እዩ ዝብል ዘሎ። ንዑ እየ ጠቂሳ ኣነ። ስለዚ ናተይ ኣበሃህላ ኣይኮነን። ስለዚ ካብዚ ዓይነት ኣተሓሳስባታን ሂስቶሪካል ሊንክ እንተ ደኣ መፂና ክልተ ሲቪላይዜሽን ክልተ ካልቸር ኣለና እዩ ዘስምዕ። እዚ ኣብ ሕብረተሰብ ኣብ ክልተ ይመቅል እዩ ናተይ ፖይንት እምበር ኣነ ኣይበልኩን። ከም ቋንቋ ከተዛረብ ዓረብኛ እንታይ ፀገም ኣለዎ? ኣብ ኤርትራ ቴሌቪዥን ዓረብኛ ኣሎ እንድዩ፣ ጋዜጣስ ኣሎ እንድዩ? ኣለዎ እኮ። ኣብኡ ኣይኮነን እቲ ፀገም። እቲ ፀገም ዘሎ ከም ኦፊሻል ላንጉጅ ኮይንካ ንሕብረተሰብ ኣብ ክልተ ክትመቅል እዩ። እዚ ሶሻል ኢንቴግሬሽን ኣየምፅእን እዩ ናተይ ፖይንት። ዓረብ ኣይኮነን ኣምሓርኛ ተትዛረብካ እንታይ ነውሪ ዘለዎ እዩ? ፀገም እኮ የብሉን ከም ቋንቋ። ስለዚ ኣነ ኣስላምን ዓረብን ኢለ ኣይፈለኹን። ኣስላም ክርስትያን ኢለ ናተይ ኣርጉሜንት ኣይኮነን። ምሁራን ኤርትራውያን ዘምፅእ፣ ባይ ዘ ወይ እዚ ምሁር እዚ ኣነ ካብቶም ዘድንቆ እዩ። ኣብዚ ናይ Sovereignty and Nationhood ዝብል ናይ በረኸት፣ ኣቶ በረኸት፣ ፕሮፌሰር በረኸት መፅሓፍ ዝፀሓፎ ክስታይ ኣሎ። ብጣዕሚ ሃብታም ፅሑፍ። ቅድሚ መግዛእቲ እንታይ ኢና ነይርና ዝብል መሰረት ዝገበረ ፅሑፍ እዩ። ኣነ ከምኡ ዝፀሓፈ ኤርትራዊ ከማን ኣይረኣኹን። ዘኽብሮ እዩ ክብል ደለ፣ ግን እቲ ዘምፅኦ ኣርጉሜንት ግን ንሱ እዩ። ሕጂ እውን ኣሎ፣ ይረአ ኣሎ እዩ ዝብለና ዘሎ። ስለዚ ነዚ ከመይ ንፍትሓዮ እዩ ናተይ ፖይንት። That's my point። እምበር እዚ ዘለኻ ቋንቋ ክትዛረብ ክስታይ ክትብል ትኽእል ኢኻ። ሃገር ግን ቋንቋ ትግርኛን ዓረብን ብምግባር ምዕባለ ኣይመፅእን እዩ ናተይ ፖይንት። Okay, okay. Thank you. I think እታ መወዳእታ ዓንደ ብርሃን ዝበላ ፅቡቅ ጌርና እንድሕር ተረዲእናያ ሓጋዚት ክትከውን ትኽእል እያ መስለኒ። በረዳድኣይ it's not ዓረብን ትግርኛን ምዃኑ እቲ መሳርሒ ቋንቋና እሱ ይኮነን እቲ ሽግር። ኣይኮነን። እቲ ምዕብልና እውን ዓረብን ትግርኛን ቋንቋና ብምግባር ኣይኮነን ዝመፅእ። ኣብቲ ፍትሕን ዲሞክራስን ስርዓትን ምትእትታው እቲ ዕብየት ዝመፅእ፣ እቲ ኢንቴግሬሽን ዝመፅእ ማለት ዝያዳ እንዳሰጠምና፣ ዝያዳ እንዳተቀራረብና፣ ዝያዳ እንዳተሓቋቆፍና ንኸደሉ ኣይኮነን። ሕጂ እቲ ቋንቋ ግን ከምቲ ዓንተወይ ጠቐስኮ ፖሊቲሳይዝ ዝኸውን ኣሎ ኣነሰሰርሊ። ናይ ገለ ሓይልታት በቲ መተኣኻኸቢ ናይቶም ካልኦት ከዓ በቲ ሓደ ሸነኽ መተኣኻኸቢ። That's what's killing us. Otherwise ቋንቋ እንታይ ንጥቀም ኣብኡ ንሱ ፈርም ተኣሽሙ የብሉ። ፈርም ደሲዥን ይወስድ የለን። ኣንፃር ዓረብ ኣይኮነ፣ ኣንፃር ትግርኛ ኣይኮነ። እዚኣ ክትርድእዋ ፅቡቅ እዩ በሃላ እየ ኣነ። ብዛዕባ እቲ እስላማዊ ዓረብን ክርስትያናዊ ሓበሻውን ዝበሃል ነገር ማለት it has been there፣ እታ ሃገር ካብ ትፍጠር ፀኒሑ ይፀንሕን ማለት ኣይኮነን። ግን ኣብ ዝተወሰነ ግዜ ምናልባት እዞም ገሊኦም ንደቡብ ዝጥምቱ፣ ገሊኦም ንሰሜን ዝጥምቱ ወይ ንምብራቕ ዝጥምቱ ማለት ገለ ቀላፅም ነይርዎም ክኸውን ይኽእል። ኣብ ገለ ግዜያት እውን ዝተዓወትሉ ነገር ነይሩ ክኸውን ይኽእል። ግን I think ካብዚ ምርጫታት እዚ ዝወፃእና ይመስለና። ኣነ ብወገነይ ክሪኦ ከለኹ ንሕና ኤርትራውያን ኢና፣ ኤርትራዊ መንነት ኣለና። ግን ነዚ ኤርትራውነትናን ኤርትራዊ መንነትናን ከመይ ንከናኸኖ፣ ከመይ ቢልድ ንገብሮ፣ it's up to us። ኣይኮነን? ዋናታቱ ንሕና ኢና። If we fail ንሕና ኢና ፌል ንገብር። ክዕወት ተኮይኑ ከዓ ንሕና ኢና ከነዕውቶ ዘለና። ስለዚ ካብዚ ተወፃእና ናብ ካልእ ተኣሸና ዝሓሸ በሃላ እየ። ኦልሬዲ ክልተ ሰብ ኣለዉ ክሓቱ ዝተቐረቡ፣ ንዓኦም ዕድል ክህቦም እየ። ድሕሪኡ ናብ ርእይቶታት ምሃብ ክንኣቱ ኢና። ስለዚ ኣሕመድ፣ ሓው ኣሕመድ ናፍዕ፣ ሕፅር ኣቢልካ ሕቶኻ ክተቕርብ ዕድል ክህበካ እየ ንዓኻ። ኣይዋ፣ መርሓባ፣ ኣነ መስሙዕ። እወ፣ እወ፣ ሰምዓካ ኣለና። ተማም። ኣነ ኣብ ሱዳን ዓብየ፣ ስለዚ ትግርኛ ما أعرف، هتكلم باللغة العربية. إذا في أخ جرماي ولا دكتور أسيل يعرف العربي ممكن يترجم لي. ጎይትኦም እውን ኣሎ። ጎይትኦም ትሰምዓ ኣለኻ ዶ? ممتاز. أوه، حبيبنا جويتوم، أهلا وسهلا. في البداية شكرا للأمسية. باختصار شديد، أنا ما حضرت كل الندوة، ولكن النقاش اللي دار مؤخرا أنا استمعت إليه جيدا. فأنا أريد أعلق في نقطتين قبل السؤال. النقطة الأولى، أنا لا أتفق مع كلام المحاضر، ربط اللغة العربية بالإسلام أو الدين. اللغة العربية ليست لها علاقة بالدين إلا هذا القرآن الكريم. اللغة العربية أبعد من الدين تاريخيا وأكبر من العالم العربي كله. اللغة العربية في misrepresentation للأسف من المسلمين في إريتريا، على أنه، وأيضا تصور stereotype من المسيحيين في إريتريا، إنه ينظروا إنه اللغة العربية هي للمسلمين وهي لغة أجنبية. نحن بالعكس، مسلمين مسيحيين في إريتريا، يجب أن نصحح النظرة للغة العربية. اللغة العربية هي ليست هي لغة المسلمين أبدا. اللغة العربية منذ آلاف السنين قبل، أنا خريج جامعة الأزهر وأستاذ لغة عربية. وأنا حافظ المعلقات السبع، يعني اللغة العربية الفصحى اللي ما يتكلمون بها حتى العرب اليوم. فاللغة العربية أولا، لو جينا أن اللغة العربية لها إمكانات، جذر اللغة العربية 12 مليون جذر، بينما اللغة الإنجليزية 450 ألف، والفرنسية 380 ألف جذر. اللغة العربية جذر فقط، أما الكلمات ربما مليار كلمة. هذه اللغة العربية. اللغة العربية مكسب لإريتريا ومكسب للإريتريين. فأنا للأسف ألوم المثقفين المسلمين والمثقفين المسيحيين أنه يربطوا اللغة العربية بالدين أو يربطوها بجغرافيا معينة، وزي ما أشار مستر داويد أنه المشكلة هو في التسييس، في البوليتيسايزنج. وإلا بالعكس، اللغة العربية اليوم تدرس في كوريا، تدرس في العالم كله كلغة حية، من أقوى اللغات. لكن ህዝባ ድኹማት ኮይኖም ضاعت، ضعيفة، وإلا هي من أقوى اللغات على مستوى العالم من حيث السعة، من حيث البلاغة، من كل شيء. فبالتالي هو مكسب للإريتريين. هذه من ناحية. أولا، إنه نحن يجب أن نجتهد كإريتريين، نحافظ على هويتنا. ኣነ ሸሃይ፣ أنا ወዲ ጾሮና، أنا شهاي، وأعرف الساهو وأتكلم، لكن عشت في السودان ما أعرف لغة تجرينيا وقاعد أتعلمها، ونفتخر بالتجرينيا، ونفتخر بأنها لغة وطننا ولغة جيراننا في أكلوغوزاي، أكلوغوزاي وصرونا، نحن نفخر بهذا. أهم شيء هو، أنا أتمنى الدكتور وغيره أن تصفوا النوايا، أن لا يكون هناك تسييس للموضوع. اللغة العربية هي ملك للناطقين التجرينيا قبل الساهو حتى، وقبل بقية القوميات. التجرينيا نفسها تستند في معظم مفرداتها إلى اللغة العربية أصلا، وربما حتى بالدم. من العربي، من غير عربي في إريتريا؟ هذا الكلام غير سليم. يجب أن نركز، هل هذه اللغة هي مكسب حقيقي في إريتريا ولا لا؟ دي النقطة اللي حبيت أصححها. النقطة الثانية قبل السؤال باختصار، I'm sorry، وهي المرجعية اللي استند عليها المحاضر إنه بكليتا قانقا ما تنمو البلد. هذا كلام illogical، غير منطقي. كندا قارة كاملة فيها تسعة مقاطعات وثلاثة ولاية، ولاية منها كيبك وولايات كثيرة وألبرتا وكذا، فيها يتكلمون اللغة الفرنسية والإنجليزية وهي قارة، وسويسرا و و و. إذن اللغة ليست حاجز، تكون حاجز زي ما قال الأستاذ داوود إذا كان هناك تسييس. صحيح أن النظام الإريتري في إريتريا استخدم تسييس مسألة اللغة وفرض اللغة التجرينية على الشعب وركل اللغة العربية ورفضها، وكان هذه سياسة خاطئة من النظام الإريتري، لأن اللغة العربية مكسب. وأنا أخاف يأتي يوم أن المسيحيين في إريتريا أو الناطقين بالتجرينية في إريتريا يوما ما يندمون على أنهم لم يكتسبوا هذه اللغة. هذه اللغة عالمية وحية. أخيرا، آخر شيء أريد أن أقول، نحن كنخب ومثقفين يجب أن ننشئ مراكز للترجمة، أن نطور من اللغة التجرينية واللغة العربية ونتعلم جميعا. واللغة ليست حاجز، بالعكس هي ثراء وإثراء وenrichment. هذا تعليقي للأستاذ، ويعطيكم العافية. وهذه النقاشات جيدة وممتازة، ولكن يجب أن لا نسيس. أما السؤال اللي ورد مكتوب إنه ليش ما نقول تيجري وتجرينيا، لأن اللغة العربية ليست من، ما لها علاقة بالشعب الإريتري، هذا الكلام غير صحيح، لأن التجرينيا نفسها أصلها لغة عربية. التجرينيا نفسها أصلها لغة عربية، 50% منها لغة عربية. شكرا جزيلا، يعطيكم العافية. Thank you. መጀመርያ ይቕሬታ ክከታተል ጸኒሐ። የመስግን ከኣ ንኹሉ። ክልተ ርእይቶ ኣለዋኒ። እታ ሓንቲ ብመሰረቱ ዓረብኛ ምስ ሃይማኖት ምትእስሳር እዩ እቲ ጌጋ። ዓረብኛ ቅድሚ ሃይማኖት ምስልምና እዩ ነይሩ። ብጣዕሚ ካብኡ ዝዓበየ ዝሰፍሐ ከኣ እዩ፣ ካብ ሃይማኖት ይኹን ካብ ገለ ኤትኒክ ምትእስሳር። ዓረብኛ ስቴሪዮታይፕ ጌርካ ፖለቲሳይዝ እንተ ጌርካዮ ጥራይ እዩ እቲ ጸገም እምበር፣ ዓረብኛ ሃብታም ቋንቋ ስለ ዝኾነ ዓረብኛ ምኽኣሉ ከም ክሳራ ክረአ ኣይግብኦን እዩ። ርእይቶና ከነመሓይሽ ይግብኣና። ኣነ ኣብ ኣዝሃሪ ዩኒቨርሲቲ እየ ወዲአ። ዝተፈላለየ ቋንቋታት ይኽእል እየ፣ ግን ዓረብኛ ከዓ እቲ ኣሎ ዝብልዎ ፉስሓ ወይ ናሕዊ ጽቡቕ እየ ዝኽእል። ብጣዕሚ ከዓ የኹርዓንን ይፈትዎን። ብኻልእ ኩለን ቋንቋታት ኣብ ኤርትራ ዝዝረባ ናይ ብሓቂ እንኾርዓሉን ዘሐጉሰናን ኣጸቢቕና ከዓ ከነሀብትሞ ዝግብኣና ምዃኑ ከዓ ርድኣኒ። ቋንቋ ዓረብኛ ሲ ካብ 12 ሚልዮን ንላዕሊ ሰራውር ዘለዎ ቋንቋ እዩ። በዓል እንግሊዝ 490 ሽሕ ክህልዎ ከሎ፣ ፈረንሳይ ከምኡ 380 ጥራይ ክህልዎ ከሎ፣ ዓረብኛ ብጣዕሚ ሰራውሩ ዝዓመቖን ዝበዝሐን ዝሰፍሐን ምዃኑ ከረጋግጸልኩም እፈቱ። ሕጂ ክንመሃሮ እሞ ብካብኡ ከዓ ጥቕሚ ክንረክብ ክንርእዮ ኣለና እምበር፣ ናይ ኣስላም ኢልና እንተወጊድናዮ ናይ ብሓቂ ኢና ንጋገ ዘለና። ኣብ ዓለም እዚ ዘይብሎ ከም በዓል ኮርያን ከም በዓል ገለን ንቋንቋ ዓረብኛ ይመሃሩ ኣለዉ ዓለም። ኤርትራዊ ቋንቋ ዓረብኛ ምኽኣሉ መስሊሚ ኣየብሎን እዩ፣ ክሳራ ኣይኮነን። ንውስናት ሰባት እወ ዋናታቱ እቲ ዓረብ ገለ ደኺሞም ስለ ዝኾኑ፣ ድኻም ስለ ዘለዎም ፕሮባብሊ እቲ ቋንቋ እውን ክንድቲ ሓያል ምዃኑ ዘይክረአ ይኽእል ይኸውን እዩ። ኣነ ብመሰረቱ ሸሃየ፣ ዘርአይ ሸሃይ ኮይኑ ካብ ከባቢ ጸሮና እየ። ግን ከኣ ኣብ ሱዳን ስለ ዝዓበኹ ብቋንቋ ዓረብኛ ጥራይ ክረዳዳእ ዝኽእል። ከም መክሰብ ጌርና እንተርኢናዮ እቲ ዝበለፀ እዩ። እንደገና ኣብ ካናዳ ሲ እዚ ዘይብሎ ስቴትስ ወይ ከዓ ዞባታትን ኣውራጃታትን ወይ ስቴትስ ኣለዋ። ክልተ ቋንቋ ንኣብነት እንግሊዝኛን ፈረንሳን ከዓ ስርዓት ይጥቀምሉ። ዝተፈላለየ ቋንቋ ምህላው ከም ኦፊሻል ቋንቋታት ንካናዳ ይሃሰየን። ንኤርትራ ክሃስያ እዩ ዝብል መግለፂ ክትሓሓዝ ምስ ዘይተሓሓዝ ምስ ተሓሓዝና ኢና። ዓረብኛ ናይ ኣስላም እዩ። ዓረብኛ ናይ ኣዕራብ እዩ። ዓረብኛ እንተኽኢልካ ዓረብ ክትከውን ኢኻ እንተልና ጥራይ ኢና እቲ ፀገማት ዝፍጠር ዘሎ። ዘተ ብዛዕባ ከምዚ ምዝታይና ብጣዕሚ ፅቡቅ እዩ። ላኑ ከምዚ እንተዘቲና ጥራይ ኢና ክንፈልጥን ክንዕምቑን ንኽእል። ዓረብኛ ከዓ ካብተን ካልኦት ኩለን ኣብ ኤርትራ ዘሎ ቋንቋታት ንትግርኛ ቀርብ። ትግርኛ 40 ድዩ 50 እንድዒ ሕጂ እቲ ፊገር ረሲዐ ኣለኹ ፐርሰንቴጅ ናብ ዓረብኛ ዝዛዙ ቋንቋ እዩ። ስለዚ ንትግርኛ ዝርሕቆ ንካልኦት ከዓ ዝቐርቦ ምክንያት የብሉን። ያታ ሳመሪ ናይቲ ዝበሎ። And thank you። ተማዊተ ኣለኹ። شكرا، شكرا، أستاذنا الكبير ጎይቶም። Thank you. Thank you. ተስለም። እንታይ ክብል ደልየ ኣነ፣ እዚ ሓውና ኣብ ሱዳን ከም ዝዓበየ፣ ቋንቋ ከዓ ንዓረብ ከዓ ንሃይማኖት ዝውክል ኣይኮነን ምባሉ ኣነ ኣብኡ ዝሰማማዕ እየ። ቋንቋ ትግርኛ ማለት ክርስትያን ማለት ኣይኮነን። ኣስላም ዝኾኑ ትግርኛ ዝዛረቡ ጀበርቲ እኮ ኣለዉ። ስለዚ ቋንቋ ንገዛእ ርእሱ ሲ ዝዛረቡ ሕብረተሰብ ኣስላማይ ድ ክርስትያን እዩ ንምባል ተዘይኮይኑ ቋንቋ ባዕሉ ሃይማኖት ኣይኮነን። ግን እቲ እስላሚክ ኣረቢክ ዝብል ናይ ሃጋይ ኤርሊክ ዓንተው ኣምፅኤ ነይረ። ሰባት ኣይተረዳእኩም ክትኮኑ ትኽእሉ ኢኹም። ኣፍሪካን እስላም ኤንድ ኣረብ እስላም ዝበሃል ኣሎ። ኣፍሪካ እስልምነትካ ምስ ቋንቋኻን ምስ ባህልኻን ዝተኣሳሰረ እዩ። ብኸምኡ ኢና ክንሰርሕ ዘለና ክብሉ ከለዉ ኣብ ሱዳን፣ ገሊኦም ከዓ ኖ፣ ኖት ኦንሊ እቲ ሃይማኖት፣ እቲ ባህሊ እውን ምሳና ክመፅእ ኣለዎ ዝብሉ ኣለዉ። ንኣብነት ኣልጄርያ ወሲድና ኢና። ኣልጄርያ ኣማዚግ ዝበሃል ቋንቋ ኣለዎም። ቋንቋና ክንቃለሰሉ ኢና፣ ናትና ዝውክል እዩ ኢሎም ኦፊሻል ላንጉጅ ኣብ ምግባር በፂሖም ኣለዉ። ንሕና እስላም ምኳንና የኹርዓና ኢሎም። ስለዚ እቲ ምስልምና ምስ ቋንቋ ተኣታትዩ ዝመፅእን ሼፕ ዝገብርን ብኸምኡ ዝቐርፅን ካብ ኮነ፣ ኖ፣ ሃይማኖትካ ክቡር እዩ፣ ቋንቋኻ ከዓ እዚ እዩ ተባሂሉ ክፍለ ክኽእል ኣለዎ። ከርድሽ እውን ከምኡ እዩ። ኣብ ማእከላይ ምብራቕ ዘለዉ እዮም። ብሃይማኖቶም ይኮርዑ እዮም፣ ግን ቋንቋ ኣለዎም። ብናይ ዩናይትድ ኔሽን ሂውማን ራይት ናይ ፖለቲካል ኤንድ ኢኮኖሚክ ራይት ይመስለኒ ዓንቀፅ 27 ዝኾነ ይኹን ዝተፈለየ ቋንቋን ባህልን ዘለዎ ከኽብር ይኽእል እዩ። ቋንቋኡ ክሰርሕ ይኽእል እዩ። ብቋንቋኡ ክኮርዕ ይኽእል እዩ። ንዕኡ እውን ከማዕብል ክኽእል ኣለዎ እዩ። ኣነ ወዲ ጾሮና እየ ትብል ነርካ። Thank you። ሓንቲ ኣብነት ከምፅእ ስለ ዝደለኹ ኣዘኪርካኒ። ኣብዚ ጥቓ ጾሮና ይመስለኒ ሎጎ ሳርዳ ዝበሃል ቦታ ኣሎ። ኣብኡ ኣብ ቲቪ ስለ ዝረኣኹ እዚኣ ኣብነት ከምፅእ። እቶም ክርስትያንን እቶም ኣስላምን ብሓንሳብ እዮም ዘብዕሉ። ኣብ ምንታይ እዮም ዘብዕሉ? ዮሃንስ ቤተክርስትያን ናይ ዓመት ኣሎ። እቶም ኣስላም ሳሆ ምስኦም ከይዶም የብዕሉ። እቶም ክርስትያን ከዓ ናይ ምስሎም ንክመፁ ከሎ ከዓ ብሓንሳብ ነብዕል። እዚ ሶሻል ኢንተግሬሽን እዚ ኣምፃ ኣቢልካ ንስኻ ትግርኛ ንስኻ ዓረብኻ ትብሎ እንተ ደኣ ኮንካ ሶሳይቲ ኢኻ ፖላራይዝ ትገብር ዘለኻ እዩ ናተይ ፖይንት። ስለዚ ኣብ ካናዳ ኣሎ ዶ? የስ ኣሎ። ፈረንሳይ ዝዛረቡ ሰብ እኮ ኣለዉ። መዓስ ኣይንደሊን ጣልያን ይኮነልና መዓስ ኢሎም ኣይኮነን። They have got their own language there። ስለዚ እቲ መዐቀኒና ነምፅኦ ምስቲ ክውንነትና ከነተሓሕዞ ክንክእል ኣለና እዩ ናተይ ፖይንት። የቐንየለይ። I think ዳዊት የለን መስለኒ ክብላ ዶ ባዕሉ? ርእይቶ ዲኻ ተቕርብ ሕቶ? ርእይቶ፣ ሕቶ ምስ በልካ እንድየ ውሪደ ዓንቶ። ኦኬ፣ ኦኬ፣ ሕራይ ናብ ርእይቶ ክንከይድ ኢና። ክልቴኹም ኢድኩም ሓፍ ኣቢልኩም ኣለኹም፣ ጎይትኦምን ጨፈናን፣ ንዓኻትኩም ዕድል ክበኩም እየ፣ ዳሕራይ ክንቅይራ ኢና እታ ቶፒክ። ቀጽል። ወላ፣ ኦኬ። ኣነ I think ብዙሕ ዝበሃል የለን፣ ላኑ ብሕቶ መልክዕ እቲ ክብሎ ዝሓሰብኩ ኩሉ ተባሂሉ እዩ፣ ግን ከኣ ርእይቶ ኣለሃኒ። ሓደ፣ ኣብዚ ከምዚ ዓይነት ዲስካሽን እቲ ሰብ ባዕሉ እንታይ ይኣምን፣ ደሓር ነቲ ዝፍትሾ ፕሩፍስ ምስኡ ዝሰማማዕ ይኸውን። ኣብ መብዛሕትኡ ነገር ከዓ ከምኡ እዩ ዝኸውን። ስለምንታይ ኩሉ ኣሎ። እዚ ሕጂ ንኣብነት ናይ ኣብ ኤርትራ ኣብቲ ሶሳይቲ ኣነ ውላደይ ብዓረብኛ ክመሃር እየ ዝደሊ ክብል እንከሎ፣ ኣነ ዓረብ እየ፣ ዓረብ ስለ ዝኾንኩ እየ ኣይብልን እዩ። ከምኡ ከዓ ሰሚዐ ኣይፈልጥን። ኣብ ኩሉ ጨናፍር ዝዛረብ ህዝብና ከይደ ቀደም እዩ። ኣነ ዓረብ እየ ዝብል ዋላ ኣብቲ ኢንተሌክቹዋል ዝበሃል እውን ውሑዳት ትረክብ ኢኻ። እንድሕር ንኦም ከተልዕል ደሊኻ ከዓ ብዓስ ወረ ነይሮም ይትረፍ ዶ ዓረብ ጥራይ። ሕጂ ነየናይ ክትጥምት ደሊኻ ኣበይ ትጥምት እዩ። እንደገና ቋንቋ ኣየባእስን ምዃኑ ኩልና ተሰማሚዕናሉ ኢና። ቋንቋ ሃብቲ እዩ ክትመሃሮ ኩልና ተሰማሚዕናሉ ኢና። ኩልና ዓረብኛ ንኽእል፣ ኩልና ትግርኛ ክንከውን እንከለና በቲ ቋንቋ እቲ ክመፀና ዝኽእል ሓደጋ ከም ዘየለ ርዳእና እዩ። እዛ ሕጂ መወዳእታ ዝሃበ ኤግዛምፕል ዓንደ ኣብ ሎጎ ሳርዳ፣ ክልቲኦም ብትግርኛ ራዳድኡ ኾኑ፣ ሃይማኖቶም ብዘየገድስ። ክልቲኦም ብሓንሳእ ኣብ ክልቲኡ ኣብ መስግድን ኣብ ቤተክርስትያንን የብዕሉ ኾኑ። መዓስ እዮም ዓረብኛ ስለ ዝተማህሩ፣ ኖ፣ ኖ፣ ኣነ ዓረብ እየ ክብል እቲ ሓደ፣ ኣስላማይ ስለ ዝኾነ ኣነ ዓረብ እየ ክብል፣ ዓረብኛ ስለ ዝተምሃርካ ዓረብ ኢኻ ማለት ኣይኮነን። እታ ቀንዲ ሶርስ ናይታ ዕላል ክትከውን ዘለዋ ቋንቋ ዓረብኛ ምስ ናደይ ክሪኣ እንከለኹ ቋንቋ ዓረብኛ እንተ ደኣ ተዛሪበ ኣስላማይ እያ ትቆፅረኒ። ኣደይ ዓረብኛ እንድሕር ተዛሪበ ዓረብ እየ ወይ ዓረብ ክተኣታተው ብዓደይ ዝፅግሞም ነገር የለን ገይራ እያ ትርእዮ። ከምኡ ግን ኣይኮናን ንሕና። ከምዚ ዓንደ ብርሃን ዝበሎ እቲ ቋንቋ ዓረብኛ ፀገም ከም ዘይብሉ ከም ዝኾነ ቋንቋ ግን ኦፊሻል እንተገበርናያ ከዓ መልሻ ጠንቂ ትኸውን። ባይ ዘ ወይ፣ እቲ ንዓረብኛ ዝመርፅ ኣብ ገለ እዋናት ኣነ ኢትኒሲቲ ኣባቭ ሪሊጅን ኣባቭ ቋንቋ ክንሱ ዩናይቲንግ ፋክተር ትፃወት ኮይና ትረአ እያ ኣብ ጉዳይና ኣብ ኤርትራ። ነቲ ኩሉ ቋንቋ፣ ዝተፈላለየ ቋንቋታት ዘለዎ ዩናይት ተግብሮ ኮይና ትረአ እያ። እዚ ዩኒፊኬሽን እዚ ንምንታይ እዩ እንተ ደኣ ኢልካዮ፣ ብኣውንታዊ ሸነኽ እንተ ደኣ ኮይኑ ዩኒቲ መን ጸልኦ? ግን ከኣ እቲ ቻለንጅ እቲ ካልእ ዘፍርሆ ሳይድ ዩናይት ክገብር እንተ ደኣ ኮይኑ ዝደልያ ዘሎ፣ ሓደ ንዓይ ዋላ ሓንቲ ተጉድለለይ ናይ ዩናይትድ ኮይኑ መሰሉ እንተሓለወ ጸገም የብለይን። ግን ከኣ ኣብ ክልተ ዝኸፍል ኣይኮነን ቋንቋ። እቲ ቋንቋ ኣይኮነን ኣብ ክልተ ዝኸፍል። እቲ ኢንተሌክቹዋል ሞር ፓወርፉል ኮይኑ፣ እቲ ክፉእ ኢንተሌክቹዋል ወይ ከዓ ናብ ቋንቋን ሃይማኖትን ዘተርጉማ ሞር ፓወርፉል ኮይኑ እንተ ደኣ ስዒሩ እኳ ሓደገኛነቱ ንዓይ እውን ይረኣየኒ። እቲ ጀነራል ኢንተሌክቹዋል፣ እቲ ጀነራል ሕብረተሰብና ግን ኣነ ዓረብ እየ ኢሉ ብዓረብኛኡ ኮሪዑ ዝማጎት ኣይኮነን። ሕጂ እቲ ተንደንሲ በቲ ፈራህ ክስታናይ ክረአ እንከሎ እቲ ሓደጋ ከቢድ እዩ ምስታ ቋንቋ። ከምኡ ጥራይ ጌርካ ክትርጎም ግን ኣይግብኦን እዩ። እንተ ደኣ ደሞክራስን ፍትሕን ሕግን ኮንስቲቱሽንን ኣጽኒዕካዮ እሞ እቲ ነዃላት ከጠቕዓካ ዝኽእል ከኣ ኩሉ እንድሕሪ ተሰማሚዕካሉ ቋንቋ ጸገም ኣይኮነን። እንተ ደኣ ኤርትራዊ ደልይዋ ከኣ፣ ባይ ዘ ወይ፣ ሓደ ከምዚ ትማሊ ዝመጸ ዝመስሎ ኣብ ሱሳታት ኣብ ገለ ዝመጸ ዝመስሎ ብዙሕ እዩ። ላንጉጅ ኣነ ብግርህና ኣብዚ መታሕት ምዕባይ ቋንቋ ዓረብኛ was just ናይ ማርኬት ግዴታ ክትፈልጦ ዘለካ በዓል ተሰነይ። እንደገና ከበሳ ብትግርኛ ጥራይ ክዛረብ እንከሎ እዚ ባፅዕ ዘሎ ገለ ዘሎ 300 ዓመት ድዩ ምስሪ ዝገዝኦ? More than 300 years ኣቢለ ኣንቢበ ኣለኹ። ሕጂ ትማሊ ዝመፀ ቋንቋ ኣይኮነን by the way። ድሓር ከዓ I think ኢለ ኣለኹ፣ ደግም ኣለኹ መስለኒ፣ ኣኽለኒ። Thank you. All right. Okay. Next, ጨፈና ኢድካ ሓፍ ኣቢልካ ኣለኻ። Unmute yourself, ጨፈና። Okay. Well, እዚኣ ሕቶ እዚኣ እምበኣ ገለ ርእይቶ ክህብ እየ። Anyway, I hope ካብኡ ንላዕሊ ብዙሕ ኣብኡ ድወል ከይንገብር። Well, ንዓይ ከዓ ትቐርበኒ ስለ ዝኾነት ሓደ ሓደ important points ኣለዋ ክብለን ዝደሊ። እዚ ዲቤት እዚ ነዊሕ ገይሩ እዩ። ኣነ ሓደ ግዜ ብዛዕባ ዓዋተ ዝፀሓፈ ዝነውሐ ኮመንት ዝተገበረሉ እሳ ሪአ። 1000 ይኸውን ቀንዩ ማለት እዩ። ሕጂ እቲ ዲቤት ኣሎ፣ እቲ ዲቤት ኣሎ። ግን ዲቤት ማለት እንታይ ማለት እዩ? ሕጂ ብሰዓት ሰዓቱ ድዩ? ንኣብነት ሕጂ ብዛዕባ ሕርያ ዲና ንዛረብ ዘለና? ሰዓቱ ይኮነን ኢልና ከዓ ሱቕ ንብሎ ወይ ከዓ ሸለል ንብሎ ኣይኮነን። ሕጂ ሓው ዓንደ ብርሃን ካብቲ ገፊሕ ኣርእስቲ ሒዝዎ ዝመፀ ኣብዚኣ ዳርጋ ነዊሕ ግዜ ጥፊእና። ምናልባት በይና በይና ወይ ካልእ ኣርእስቲ ዝርእሳ ዝኽኣለት ኣርእስቲ ነይራ ተትኸውን ኣዕሙቕ ምብልናዮ ሓሸ። ምስታ ኣንተ ሓው እስማዒል እውን ዝበላ ናይ ገለ ናይ ፎከስ ፕሮብሌም እውን ነይሩ። ኣነ ምስኡ ሰማማዕ ማለት እዩ። ቁሩብ ካብቲ ተባህለስ ኣብኣ ጥራሕ ዓሊብና። ሕጂ እንታይ እየ ዝብል ዘለኹ ኣነ? ኣረዳድኣና፣ ቅድም ቅድም ኣረዳድኣና ብዛዕባ ቋንቋ፣ ቋንቋን ሕብረተሰብን ነቲ ንወስዶ ምርጫ ሕርያ ብደረጃ ሃገር ይጸልዎ እዩ። ሕጂ ቋንቋ ሲ መራኸቢ ጥራሕ ኣይኮነን። መራኸቢ ጥራሕ ልዕሊኡ እዩ ዝኸይድ። ኢንፋክት እሳ እታ መሰረታዊት ኣረዳድኣ ክትወልና ዘለዋ። ቋንቋ ብእንግሊዝ እንታይ ይብሎ? እዚ ሚንስ ማለት ሊንጉስቲክ ኮሚኒኬቲቭ ፋንክሽን ኣለዎ። መሰል ከዓ እዩ፣ ራይት እዩ፣ ሪሶርስ ከዓ እዩ። ከም ጸጋ ኢና ክንወስዶ ዘለና። ጸጋ ማለት እንታይ? ጸጋ ንፖለቲካውን ኢኮኖሚያውን እንታይ ኢኻ ትብሎ ዕድላት ይኸፍት ማለት እዩ። ሕጂ ብማዕረ ክዝርጋሕ ኣለዎ። ኢኳል ዲስትሪቢዩሽን ናይዚ ሪሶርስ ክህሉ ኣለዎ። ኣደርዋይስ ኩሉ ግዜ እቲ ከም ሪሶርስ ሲ ንሓደ ሰብ ካብ ላዕሊ ንታሕቲ ንላዕሊ ክብርኽ ከስልጥን ይሕግዞ እዩ። ሕጂ ምስኡ እንታይ እዩ ሲምቦሊክ ወይ ከዓ እቲ ትእምርታዊ ፋንክሽን እውን ኣለዎ። ሓደ ቋንቋ ክትዛረብ ከለካ ዝስማዓካ ዕግበት ይኹን ዋላ ናይ ብርኽ ኢልካ ናይ ምርኣይን ካልእ ቋንቋ ክትዛረብ ከለካ ዘምፅኦ ፀገማት ኣለዎ። ሕጂ ነዊሕ ስለ ዝኾነ ክሕፁረ እየ። እንታይ ንግበር ኣብ ዝብል ግን ሕጂ ቋንቋ እዚ ናይ መንግስቲ ውሳኔ እዩ። At the end of the day መንግስቲ ግን ክውስን ከሎ ኣብ ባይታ እንታይ ኣሎ፣ ሰብ እንታይ ይደሊ፣ ልዕሊ ኩሉ ከዓ እንታይ ዓይነት ሃገር እታ ዝበልካያ ስቴት፣ እንታይ ዓይነት ስቴት ወይ ደውላ ኢና ነቕውም ምስ ዝብል ይተሓሓዝ እዩ። ኢልካ ኢልካ ፖለቲካዊ ሕቶ እዩ ዝኸውን ቋንቋ። ፖሊሲ ቋንቋ እዚ ፖለቲካዊ ኤለመንት ኣሎ። ስቕ ኢልካ ኣይኮነን፣ ናይ መራኸቢ ጥራሕ ኣይኮነን። ሕጂ that's why ኮምፕሊኬት ዝገብር እሱ ከዓኒ of course እቶም ኤሊትስ and counter elites እዚ እውን ከም ሓደ ናይ ኤርትራ ጥራሕ ኣይኮነን፣ ኣብ ካልእ እዚ ኩሉ ዝበሃል ዘሎ ናይ ኣፍሪቃዊ ፀገማት ኣለዎም። ቋንቋ እዚ ሪሶርስ ስለ ዝኾነ ናይ ሃይ ክላስ ናይ ሃብታም ይኸውን። እቲ ታሕቲ ዘሎ ስለ ዘይብሉ ማዕረቲ ኣብ ላዕሊ ዘሎ ነቲ ቋንቋ እንግሊዝ ስለ ዘይመልካ ናብ ፓርላማ ኣባል ንክኸውን ዘለዎ ዕድል እውን ትሑት እዩ። ሃገራት እቲ ፕሮፌስ ዝገብርኦ ዝብልኦን ዝገብርኦን ከዓ በበይኑ እዩ። Mismatch between policy and practice ኣለካ። ኣብነት ናይ ሳውዝ ኣፍሪካ ኣሎ። ማዕረ ቋንቋ ኣብለካ፣ ማዕረ እየን 11 ቋንቋ ብል እንየት ኣባላት ፓርላማ ብእንግሊዝ እዮም ዛረቡ። እንግሊዝ ምልከት ተዘይብልካ ከዓ ኣባል ፓርላማ ክትኮን ኣይትኽእልን ኢኻ። ስለዚ እቲ ዝበሃልን እቲ ሬቶሪክን እቲ ፕራክቲስን በበይኑ እዩ። ስለዚ ኢልና ኢልና እንታይ ኢና ክንገብር ዘለና? ክልተ ነገር ኣሎ። ቋንቋ ፖሊሲ ክዕወት ናይቶም ኮማት ድልየት ኣብ ግምት ክኣትዉ ኣለዎም። ናይቶም ኮማት ድልየት ከዓ ብዘይ ናይ መንግስቲ፣ ናይቲ ማእከላይ መንግስቲ ዘሎ፣ ናይቲ ኣብ ስልጣን ዘሎ መንግስቲ ደገፍ ሳፖርት ኣይዕወትን እዩ። ስለዚ ነዚ ክልቲኡ ክተጣምር ክትክእል ኣለካ እምበር ህንፀት ሃገር በዚ ይኸይድ እዩ በዚ ኣይከይድን እዩ ኢልና ርግፀኛታት ኮይና ሰልፍ ኣሹርድ ኮይና ንውድኦ ማለት ንግምግሞ ሕቶ ኣይኮነን። It's very complex። ድሓር ከዓ ኮንቴክስት ኣሎ። እቲ ውሁብ ኩነታት ይፈላለ፣ ካብ ቦታ ናብ ቦታ፣ ካብ ሃገር ናብ ሃገር ይፈላለ እዩ። ንሕና ኣንግሎፎን ኣይኮናን፣ ፍራንኮፎን ኣይኮናን። ጥልያን ከዓ ከይገድፈልና ከዓ ሓያል ዝኾነ ሊንጉስቲክ ካልቸር ኣይገደፈልናን። ካብ ናይ ሜካኒኮ ቋንቋ ገለ ኣይሓለፈትን፣ ንላዕሊ ገፅና ኣይማዕበልናን። ሕጂ ፀገም ኣለና። ስለዚ እቲ ታሪካዊ ኣመፃፅኡ ናይቲ ቋንቋ ፖሊሲ በሎ ካብ ጥልያን እውን እዩ ዝጅምር። ጥልያን እኮ ዓረብ ክመሃሩ ሰብ ኣተባቢዑ እኮ እዩ። ከምኡ ስለ ዝኾነ እቶም ኤሊት ዝበልኩሞም ከዓኒ ኣብቲ መወዳእታ ራብዓይ ክፍሊ ሻድሻይ ክፍሊ ዝበፁ ክልቲኦም ባይሊንጓል ኮይኖም ተረኪቦም። ገሊኦም ትግርኛ ዝኽእሉ በቲ ግእዝ ፊደል ዝሰልጠኑ፣ እቲኦም ከዓ ነታ ናይ ዓረብ ውስንቲ ዝኾነት ቋንቋ ነይራቶም። And they used it as a resource ከዓ ናይ ፖለቲካ ሪሶርስ። And ዲቤት ከዓ ቀፂሉ ኣብ 52 እውን ዲቤት ቀፂሉ። ስጋዕ ሕጂ ከዓ ኣለና፣ 70 ዓመት ጌርና ኣለና። ስለዚ እቲ ዲቤት ይሃሉ፣ ግን እቲ ተሓላለኸ ተጠናነገ ነገራት ከዓ ክትፈላልዮ ክትፍትጎ ክትክእል ኣለካ። ቀሊል ስቁ ኢልካ ከምዚ እንተኾነ ኢና ንዕወት፣ ከምዚ እንተኾነ ሃገር ክንሃንፅ ንኽእል ኢና ኢልካ ኣብ መደምደምታ ዝብፃሕ ኣይኮነን። ካልእ ምወሰኽኩ ነይረ፣ ድሓን ተኣኽለኒ። ኣብዚኣ ታንክ ዩ። Thank you. Thank you. ዓንደ ብርሃን ኮመንት ዘይብልካ እንተኾንካ፣ I'm gonna change the topic now. ቁሩብ ኮሜንት ክህብ እሞ ኣብዚ ድሓር። Alright, alright. ያ፣ እንታይ እዩ፣ ብመሰረቱ እቲ ናይዚ ሎሚ ሓንቲ ነጥቢ ዝነበረ ኣብ ሓደ ስታክ ጌርና ኣብ ናይ ቋንቋ እምበር፣ ኣብ 40ታት ዝነበረ፣ ኣብ 50ታት ዝተጀመረ፣ ሕጂ እውን ዝፈላለየና ዘሎ ፀገም እዚ ስለ ዝኾነ፣ ካብዚ ወፂናስ በዚ ፖለቲካል ኢኮኖሚ ጉዳይ ክንሪኦ ኣለና እዩ እቲ ፖይንት ዝነበረ። ግን ኣብዚ ቋንቋ ጥራይ ተሓፂሩ። ወል ሰባት ምክትዑ ፅቡቅ እዮም። ኣብ ሓደ መዓልትን ለይትን ዝውዳእ ነገር ኣይህልውን እዩ። ናይ 60 70 ዓመት ኣተሓሳስባ ከምዚ እዩ ክትብል ከለኻ፣ ኮግኒቲቭ ዲሶናንስ ዝብልዎ ኣሎ፣ ኖ? ኣቐዲሙ ኣብ ኣእምሮኻ ዝፀንሐ፣ እዎ ከምኡ እዩ ተባሂሉ ዝቕበል ሓሳብ ክመፅእ ኣይክእልን እዩ። ሪጀክሽን ክህሉ እዩ። ግን ኣብ ነፍሲ ወከፍ ከምዚ ዓይነት ዕላላት ክንዛረብ ከለና ግን፣ እንዳገፍሐ እቲ ዲስከሽን እንተ ደኣ ከይዱ ናብ ሓደ ስምምዕ ክበፅሕ ይኽእል እዩ። ጉዳይ ናይ ዓረብ ሲ፣ ዋላ ሓንቲ ኣብ ዶክተር ይብሎ ነይሩ፣ ኣብ ጣልያን እዩ ጀሚሩ ይብል ነይሩ። ሓቂ እዩ፣ ኣብ ስርዓት ትምህርቲ ኣተኣታትይዎ ነይሩ። ከምቲ ኢታልያን ኮሎናይዜሽን ዝብል ተኸስተ ነጋሽ መፅሓፍ ዘለዎ ኣንወርኬብል ኢልዎ። ከምዘየስርሕ ሲ ፈሊጡ፣ ክሳይ ገይርዎ እዩ። ንገዛ ርእሱ ኣብ ጣልያን ፖለቲካ ሲ ናይ ኤርትራ ፖለቲካ ኣይነበረን። ማለት ከብዱ እዩ ዝመልእ ዝነበረ፣ እቲ ፖለቲካ ኢሹ ዝበሃሉ ጠቕላላ ኣይፍለጥን እዩ። ሓንቲ ከም ክሳይ ተጠቅያስ ናይ ባህታ ሓጎስ ክሳይ እያ፣ ምልዕዓል እያ እምበር ካልእ ኣይንረኽበሉን ኢና። ኣባላት ፓርላማ ኣብ ናይ ቋንቋ መዐቀኒ ኣይመስለንን። ኣባላት ፓርቲ ማለት ኣባላት ፓርቲ ኖ፣ ኣባላት ፓርላማ ንክኾኑ። ምክንያቱ ህዝቢ ዝውክሎ ኣሎ። እቲ ኣብ ፓርላማ ኣባላት ዝኾኑ ዝተፈላለዩ ቋንቋ ክህልዎም ይኽእል እዩ፣ ግን ናይ ፓርላማ ኣሰራርሓ ኣሎ። በቲ ናይ ፓርላማ ኣሰራርሓ ገይሮም ክዛረቡ ትግረ፣ ሳሆ፣ ምክንያቱም ካብ ህዝቢ ተወኪልካ ስለ ትመፅእ ሲ እቲ ህዝቢ ዝዛረቡ ቋንቋ ክህልዎ ይኽእል እዩ። ስለዚ ንሱ መሰረት ዝገበረ ጌርካ ናይ ፓርላማ ክስራሕ ዝከኣል ይመስለኒ። ቀንዲ ነገር ግን ናይ ኤርትራ ልምዓት፣ ፖለቲካ፣ ማሕበራዊ ፍትሒ ብቋንቋ ዓረብን ትግርኛን ጌርካ ሃገራት ዓረብ ብቋንቋ ዓረብ ኣቢለን ኣይኮነን ማዕቢለን። ሲምፕል። ስለዚ ናተይ ፖይንት እዚ እዩ። ብደረጃ መሰል፣ መሰል እዩ። ናይ ሓደ ህዝቢ ቋንቋ ኣሎ። ጆሽዋ ፊሽማን እንታይ እዩ ዝብል? ሓደ ካብቶም ዓበይቲ ናይ ዓለምና ናይ ሶሽዮሊንግዊስቲክ ምሁር እዩ። ቋንቋ ምስ ኤትኒክ ኣተኣሳሲሩ እዩ ዝዛረቡ፣ ምስ ስድራ ኣተኣሳሲሩ እዩ ዝዛረቡ። ቋንቋ ስቕ ኢልካ ትዛረበሉ ሲምቦል ጥራይ ዘይኮነ፣ ክትነብረሉ ሓላል፣ ምእንትኡ ክትስዋእ እውን ሓላል እዩ ዝብል። ኖት ኦንሊ ኣብ ብደረጃ ሲምፕል። ስለዚ ኣብ ኤርትራ ዘለዋ ቋንቋታት ማዕረ ኮይነን ክሰርሓን ነንሕድሕዱ እቲ ሶሻል ኢንተግሬሽን ዝበሃሉ ንገዛእ ርእሱ ሲ ናይ ህዝብታት መሰል ምኽባር እዩ። ካልእ ኣይኮነን። ማዕርነትን መሰልን ክብረትን መሰረት ዝገበረ ኣብ መንጎ ሕብረተሰብ ዘሎ ዝምድናታትን ምድልዳልን ኣብ ፖለቲካ፣ ኢኮኖሚያዊ፣ ማሕበራዊ ተሳትፎ ዘረጋግፅ መስርሕ እዩ። እዚ ከዓ ዋሕስ ናይ ሕብረተሰብና እዩ። This is my point። የቐንየለይ። ኦኬ። ዳዊት፣ ትግርኛ ክመሃር ኣብ ዓዲ እንግሊዝ መሰለ እዩ። But I don't know እንታይ ክሰርሓላ እየ። ስማዕ ስማዕ እንዶ፣ ብገለገለ ሸነኻቱ I agree ምስ ጨፈና። We are not treating the subject fairly። ሓደ ሓደ ግዜ ኣቕሊልና ንጥምቶ መስለኒ። ዋላ እቲ ንጥቀመሉ ኤግዛምፕልስ ከማን we are going to exceptions። ኣነ ኤክሰፕሽን ክብል ከለኹ ንኣብነት ኣብ ካናዳ ፈረንሳይኛን እንግሊዝኛን ዝሰርሕ እንድዩ ኣይኮነን? ግን ቀንዲ ሄደክ ናይ ካናዳ ከዓ እሳ ምዃና ኣይጠቕስዋን እዮም ሰባት። ኣነ ኮቤክዋ is more French ኣይኮነን? ሕጂ ዋላ መን እዩ ሽሙ እዚ መራሒኦም ነበረ ኣብ ካልኣይ ውግእ ዓለም ንፈረንሳ ምስ መፀ ንካናዳ ሎንግ ሊቭ ኮቤክዋ ኢልዎም። ኣነ ፈረንሳውያን ምዃንኩም ኣይትረስዑ ኢልዎም ከይዱ። ሕጂ ኮቤክ ኩሉ ግዜ ክትፍንጨል ትፍትን እያ ካብ ካናዳ። ኩሉ ግዜ ክንደይ ግዜ ረፈረንዱም ገይሮም ፌል ገይሮም፣ but still this thing is in the process። ማለት እቲ ጉዳይ ክሳብ ክንደይ ኮምፕሊኬትድ ምዃኑ። ድሓር ዋላ ኣብ ካናዳ ተተዓተ፣ ካናዳ is a remote example ንዓና። It's a well developed capitalist society፣ መዓት ሞደርን ኢንስቲቱሽንስ ዘለዎ፣ ክኣልዮ ዝኽእል ሽግራት እዩ ኣይኮነን? ግን ከም ኤግዛምፕል ክንጥቀመሉ ንኽእል ዶ? I'm not sure። ዋላ ስዊዘርላንድ the same thing። Maybe closest ንዓና በዓል ታንዛንያ ድየን ኣብ ኣፍሪቃ ስለ ዝኾና፣ ግን ንሱ እውን ናቱ ስፔሲፊክ ኩነታት ኣለዎ፣ ምሳና ደይከይድ። ኣነ ሕጂ እታ ናይ ቋንቋ ነገር ሲ ንፍተዎ ንፅላኣዮ ካብ እቲ ዝሓለፈ ወለዶ ዝተረከብናዮ ነገር እዩ። ኣነ ሕጂ ንሳቶም ናብዚ ኮምፕሮማይስ እዚ ክወድቁ ዘገደዶም ምክንያታት ከም ዘሎ ኣክሰፕት ክንገብሮ ኣለና። ኩሉ ሶሳይቲስ ከዓ ኣብ ኮምፕሮማይዝ ዝተመርኮሰ እዩ። If you try to have everything and deny others everything፣ እቲ ዝስዕብ ውግእ ምቅታል እዩ መስለኒ። ኣትሊስት እቲ ኮምፕሮማይዝ ዝበሃል ነገር ምህላው ፈሊጦም ክጥቀምሉ ምፍታኖም ዓቢ ነገር እዩ። We have to give them credit። ሕጂ እዚ ናይ ቋንቋ ጉዳይ እኹል ተዛሪብናሉ መስለኒ ሎም መዓልቲ። I am gonna raise another question። ምናልባት ዓንደ ብርሃን ክትምልሳ ተደሊኻ፣ እንተዘይኮነ ናብ ዲስካሽን ክንኣቱ ንኽእል ኢና። ክልተ ነገራት እየን ዘገድሳኒ ንዓይ፣ ምናልባት ምስቲ ናይ ተቃውሞ ቃልሲን ብድሆታቱን ትብል ነርካ ኣብቲ ርእስቲ። So we have a new challenge, maybe it could be opportunity also። ኢሳያስ ኣብ ቻይናን ኣብ ራሽያን በፂሑ፣ ኣትሊስት እቲ ዝነበሮ ዝምድና ምስ ቻይናን ምስ ራሽያን ከሐይሎ ዝፍትን ዘሎ ይመስል። ግን ብልክዕ ተሪእናዮ ከዳሚ ናቶም ክኸውን ቁሩብነቱ ገሊፅሎም መፂኡ በሃላይ ኣነ። ብፍላይ እቲ ኢንተርቪው ኣብ ቻይና ዝገበሮ እንድሕር ሪኢኹሞ ኮንኩም፣ he sold himself፣ ካልእ ዝገበሮ ነገር የለን። ሕጂ ንሱ ከም ፓርትነር ናይ ቻይና ኮይኑ ሂውማኒቲ ከድሕን ምምፅኡ it's laughable፣ ኣትሊስት ተዋሓደ። ግን ንፍተዎ ንፅላእዮ ዝምድና ዝፍጠር ኣሎ። ምናልባት ብገለገለ ሸነኻቱ ሓለውቲ ክኾንዎ ዝፈጥሮ ዘሎ ዝምድና ክኸውን ይኽእል እዩ። ሕጂ ንተቃውሞ እንታይ ቻለንጅስ ከጋጥሞ እዩ በዚ ነገር እዚ ዝተላዕለ? ከመይ እንታይ ዓይነት ምምዕርራይ ክንገብር ንኽእል? ኣነ ኦፍኮርስ ከምኡ ኢሉ ጠቢቑ ክኸይድ ምፍታኑ ኣትሊስት ኣብቲ ምዕራባዊ ዓለም ዝያዳ ንፁር ዝኾነ ረኣያ ኣብ ልዕሊ ኤርትራ ክህልዎ ይኽእል እዩ። We might be able to benefit from that። ግን እንታይ እዩ እቲ ክንገብሮ ንኽእል ምምዕርራይ? እዚ እንተተዛረብናሉ ፅቡቅ ይብል። ናምበር ዋን። እታ ካልኣይቲ ብዛዕባ ኣብዚ ግዜ እዚ ብዙሕ ዝዝረበሉ ዘሎ እዚ ሃገርነት ናይ ኤርትራ ወይ ኡማውነት ናይ ኤርትራ ማለት ክንዕቅቦ ከም ዘለና፣ ኣብኡ እንተተፈላለዩና ሓደገኛ ምዃኑ እንታይ እንታይ ዝበሃል ዘረባታት ኣሎ። ኦፍኮርስ ኣይ ቲንክ እቲ ናይ ኤርትራ ሃገርነት in its essential form ዳርጋ ኣብ ተመሊሱ እዩ። ምናልባት ኣብ ጥጡሕ ደረጃ ኣይበፅሐን ይኸውን። እንታይ ሓድሽ ነዚ ንሃገራውነትና ዘስግእ ነገራት ስለ ዘሎ እዩ እዚ ሕቶታት እዚ ዝለዓል ዘሎ? ከም ተቃወምቲ ኸ እንታይ እንተገበርና እዩ እቲ ዘዋፅኣና? እዚአን ክልተ ሕቶታት እዚአን ቁሩብ ተተዛሪብናለን ቅድሚ ምኻድና ሰዓት ወሲድና ፅቡቅ መስለኒ። Thank you። ኣነ እኮ ኣብታ ናይ መጀመርያ ቁሩብ ርእይቶ ክህብ፣ ኣብታ ናይ ኡማውነት ትብል ከዓ ካልኦት ምናልባት እንተሓገዝኩም። ኢሳያስ ኣፈወርቂ ኣብ ቻይናን ኣብ ራሻን ከይዱ፣ ዋላ ኣብቲ ራሻ ኣብ ዝኸደሉ እዋን ኣጋጣሚ ኣነ ኣብዚ ናይ ሰኒትና እውን ከምኡ ርእይቶ ሂበ ነይረ። እዚ ዓብላልነት ዝብል ሄጀሞኒ ካበይ እዩ ዝመፅእ? ኢሳያስ ናይ ብሓቂ ብኸመይ እዩ ዝሪኦ ኢልና እንተሓሲብና፣ ኣሜሪካውያን ኣብ ጉዳይ ዩክሬንን ኣብ ጉዳይ ታይዋንን ዘለዎም ኣረኣእያ ኣለዉ። ፍሉጣት ከም በዓል ጀርሚ ሽማየር The Great Delusion ዝብል መፅሓፍ ኣለዎ። ኢንፋክት እዚ እንተ ደኣ ኣንቢብኩሞ ናይ ብሓቂ ፅቡቅ እዩ። ኢሳያስ ኣብኡ ትረኽብዎ ኢኹም፣ እቲ ዝብሎስ ብምሉእ ኣብዚ መፅሓፍ ኣሎ። ሕጂ እንታይ እዩ ኣሜሪካ ትኽተሎ ዘላ ድሕሪ ናይ ሕብረት ሶቪየት ምፍራስ፣ ኮልድ ዎር ምስ ኣብቅዐ፣ ሊበራል ዲሞክራሲ ኤንድ ኦፍ ሂስትሪ እዩ ዝብል ናይ ፍራንሲስ ፉኩያማ። ኤንድ ኦፍ ሂስትሪ እዩ፣ ብሕጂ ሊበራል ዲሞክራሲ እዩ ንዓለም ዝመርሕ ዝብል ንሱ ከም ፖሊሲ ስለ ዝተጠቐመትሉ እዩ። እዚ ናይ ኣሜሪካ ፖሊሲ ሊበራል ሄጀሞኒ እዩ። ካብኡ ሓደ ከዓ ኔቶ ኢንላርጅመንት፣ ናይ ኔቶ እንዳገፍሐ ምምፃእ ንራሻ ናይ ህላወ ሓደጋ ስለ ዝኾና ናይ ዩክሬን ናፅነታ፣ ኖ፣ ናይ ዩክሬን ናብ ኔቶን ናብ ዩሮፒያን ዩኒየን ምእታው ንዓይ ሰኪሪቲ ሓደጋ ኢላ ስለ ትኣምን ተገዲዳ ዝኣቱ እዩ ዝብል ምሁር። ዋላ ጀፍሪ ሳክስ እውን እንተኾነ ኣብ 34 ዓመት ናይ ኢኮኖሚ ምሁር እዩ። ኣብ ናይቲ ከባቢ እቲ ፖለቲካውን ኢኮኖሚያውን ኩነታት ዝፈልጥ እዩ። እዚታት ዝጠቅስ እዩ። መን ሽሙ እዚ ናይ ሲንጋፖር ምሁር ኣሎ፣ ፕሮፌሰር ኪሾር ማህቡባሊ ዝበሃል። ንሱ እውን እንተኾነ ኣብ ጉዳይ ቻይና፣ ሶሪ፣ ኣብ ጉዳይ ቻይና ክዛረብ ከሎ ናይ ታይዋን ኢሹ የልዕል እዩ። ታይዋን ናፅነተ ኣውጀ ኣብ ትብለሉ እዋን ቻይና ኩናት ከም ተልዕል ምንም ጥርጥር የብሉን እዩ ዝብል። ስለዚ እዚ ናይ ኣሜሪካ ኩነታት ንሪኦ ዘለና ኣብዚ ከባቢ እዚ፣ ብፍላይ ኣብዚ ናይ ሱፐር ፓወርስ ዘሎ ውድድር ናብ ሓደጋ ከእትወና እዩ። ናይ ወዲ ሰብ ታሪክ እውን ሲቪላይዜሽን ዝጠፍኣሉ ኩነታት ክመፅእ እዩ። እዚአን ሱፐር ፓወርስ እሞ ከዓ ኒክለር ወፐንስ ዝወነና ናብኡ እንተ ደኣ ኣትየን ግን መወዳእታ ናይ ወዲ ሰብ ጥፍኣት ክኸውን እዩ ዝብል እዩ እቲ መግለፂ ዘሎ ማለት እዩ። ስለዚ ማህቡባኒ እንታይ እዩ ዝብል? ሊበራል ዲሞክራሲ ፅቡቅ፣ ኦቶክራሲ ግን ባድ ኢልካ ምግላፅ ዝመፀ እዩ። ግን ናይ ብሓቂ ኣብ ኣሜሪካ ፕሉቶክራሲ እዩ ዘሎ እዩ ዝብልዎ። ፕሉቶክራሲ እቲ ተውፅኦ ፐብሊክ ፖሊሲ ካሲ ንውሑዳት ዘረብሕ እምበር ነቶም ግራስሩት ዝጠቅም ኣይኮነን። ኣብቲ ናይ ኣሜሪካ ኩነታት እውን ብዙሕ ግራስሩት ክሳይ ዝበሉ ዘይተጠቀሙ ግን ንውሑዳት ሃብታማት ዘገልግል ፖሊሲ ከተምፅእ ከለካ እዩ ዝብል የወዳድር እዩ። ኣብ ቻይና እውን እንተዳሪኻ ከምኡ መሪቶክራሲ እዩ። መሪቶክራሲ ከዓ ብክእለትን ብተመክሮን ዝሓሹ ሰባት ኣምፂኻ ኣብ ዝተፈላለየ ናይቲ ሕብረተሰብ ንህዝቢ ከገልግሉ ዝገብር ኣሰራርሓ እዩ ኢሉ እዩ ዝገልፅ። ስለዚ ኤርትራ ኣብዚ ኣበይ ኢና ንረኽባ? ቦታ የለን። ናይ ሱፐር ፓወርስ ቃልሲ ላዕልን ታሕትን ምባል ኤርትራ ከመይ ገይራ እያ ሊበራል ዲሞክራሲ ይኹን ስለተባሃልና ኣብ ኣፍሪቃ ድዩ እቲ ፀገም ኮይኑ ዘሎ? ዋላ እውን ካብ 2014 ጀሚሩ ኣሜሪካ ንኣፍሪቃ ብኣርባዕተ ኣንከር ስቴት እያ ትኣምን። ኣብ ኣፍሪቃ ኢትዮጵያ፣ ንሕና ከላቂባ ዲና እዩ ወረ ዝብል። ኣብ ሰሜን ግብፂ፣ ኣብ ደቡብ ናይጄርያ፣ ኖ፣ ኣብ ምዕራብ ኣብ ደቡብ ኣፍሪካ። ስለዚ እንታይ እዩ ዝብል ዘሎ እዩ? ንሕና እውን ምሳኻትኩም ኣለና ዘብል ኤርትራ ብቐጥታ ናይዚ ሄጀሞኒ ዝበሃል ዘሎ ኣሎና ድዩ ሓደጋ ድዩ ንዓና ኢልካ እንተፈትሽካ የለን፣ ፍፁም የለን። ኣብዘን ሱፐር ፓወርስ ዘለዎ ፀገም እምበር ንዓና ከም ሃገር ሲ ሓደጋ ኮይኑ ዝመፀና ኩነታት ኣይፈጠርን። ስለዚ ዋላ ኣብ ራሻ ከይዱ እውን ከምኡታት እዩ ዝፈጥር። ዩኒፖላር ኦርደር ዶ ከምዚ ኮይኑ ዶ ገለ ዶ ነቲ ዘለዉ ፍልልያት ብኣሜሪካውያን ይኹን ብካልኦት ዝመፅእ ዘሎ ንዕኡ ሒዙ እዩ ኣነ እውን ምሳኹም ኣለኹ፣ ኣነ ናተይ ፀገሙ ንሱ እዩ ዝብል ዘሎ። ስለዚ ናተይ ግምት እንታይ እዩ ከየንዋሕኩ፣ ምናልባት ኣብ ራሻን ኣብ ቻይናን እዚ ምስዚ ናይ ፕሪቶርያ ቁሩብ ከተኣሳስሮ ደሊ፣ ምናልባት ናተይ ግምት እዩ፣ ጌጋ ክኸውን ይኽእል እየ፣ ግን ምናልባት እዚ ናይ ፕሪቶርያ ከም ፀገም ወሲዱ እሞ ከዓ ንምፍትሑ እንተ ደኣ ዝዕንቅፍ ኮይኑ፣ at the end of the day ኣፍሪካን ዩኒየን ዘሕለፎ ውሳነ ክህልው ይኽእል እዩ። እዚ ኣፍሪካ ዩኒየን ዘሕለፎ ውሳነ ናብ ሴኪሪቲ ካውንስል እንተኸይዱ ኣቐዲምካ ንምድልዳል ዝግበር ዘሎ ርክብ ዶ ክኸውን ይኽእል ዝብል ጥርጣሬ የለኒ። ከምቲ ናይ ኣሜሪካ ጉዳይ ኩናት 11 ግዜ ኣብ ሴኪሪቲ ካውንስል መፂኡ ራሽያን ቻይናን ቬቶ ፓወር ተጠቒመን ዘውድቕዎ ዝነበራ፣ ምናልባት ንዕኡ ክሕግዞ ድዩ ኮይኑ ወይስ ናይ ብሓቂ ኤርትራ ከም ራሽያን ከም ቻይናን ሓደጋ ናይ ኣሜሪካ ሓደጋ ክመፃ ስለ ዘለዎ እዩ እንተልካ ግን ኣነ በዚ ናይ ሕጂ ኣብዚ ከባቢና ዘሎ ፀገም ዝተፀልወን ንዕኡ ንምትዕራይ ኣቐዲሙ ከይዱ መንፀፍ ዘነፅፍ ዘሎ ኮይኑ ይስማዓኒ። የቐኒለይ። ዳዊት ኣሚት ግበራ። ኦኬ፣ መን ኣሎ ካልእ ርእይቶ ዘለዎ? ራይት፣ እሞ ደኺምኩም ኢኹም መስለኒ። ናይ ሎም መዓልቲ ኣኼባና ኣብዚ ክንድምድም ኢና። ሆፕፉሊ ኣብ ድሕሪ ሕጂ ንገብሮ ኣኼባ ከዓ ክትፅምበሩና። የቐኒልና። ጆን፣ እታ ብሮድካስቲንግ ጠጠው ከተብላ ትኽእል ኢኻ መስለኒ፣ ዋላ ሪኮርዲንግ ከማን። ሕራይ። እሞ ቴንክ ዩ ዓንደ ብርሃን፣ ከምኡ ድማ ዳዊት ከዓኒ ለቲ ክትኣልዮ ዘምስኻ ነዚ ገዛ። ኣብ ውሽጥን ደገን ኣብ ፌስቡክ ትከታተሉ ዘለኹም እውን ይቐኒልና። ነዚ ቪድዮ ሼር ክትገብሮ ንላበወኩም። ከምኡ ድማ ኣብ ዝመፅእ ቀዳም ሓደ ኣገዳሲ ኣስተምህሮ ሰሚናር ሒዝና ክንመፅእ ኢና። ስለዚ ተኸታተሉና። ብዝተረፈ ኩሉ እቲ ዝሓለፈ ሰሚናራት እውን ናብ ስኒትና.com ኣለኩም፣ ክትረኽብዎ ትኽእሉ ኢኹም። ስለዚ ናይ ሎሚ ሰሚናርና ኣብዚ ንውዳእ ኣለና። ብስም ስኒትና ኔትወርክ የቐኒልና። እቲ ላይቭ ክንዓፅዎ ኢና ሕጂ ኣብ ፌስቡክ። ኦኬ።